ወመንፈስ ቅዱስ ኣሐዱ ኣምላክ ኣሜን። ወንጌል ማርቆስ ምዕራፍ 10። ቀዳማይ ንኡስ ርእስና ፍትሕ ከም ዘይግባእ ይብለና። ፍትሕ ከም ዘይግባእ ኣብ ወንጌል ማቴዎስ ምዕራፍ 19 ካብ ፍቕዲ 1 ክሻብ ፍቕዲ 12፣ ኣብ ወንጌል ሉቃስ ምዕራፍ 16 ኣብ ፍቕዲ 18 ንረኽቦ ይብለና። ካብኡ ተላዒሉ ናብ ወሰን ምድሪ ይሁዳን ናብ ማዕዶ ዮርዳኖስን መጸ። ከም ብሓድሽ ከዓ ብዙሕ ህዝቢ ናብኡ ተኣከበ። ከምቲ ልማዱ እውን መሊሱ መሃሮም። ፈሪሳውያን ድማ ምእንቲ ክፍትንዎ መጺኦም፣ ሰብኣይ ንሰበይቱ ክፈትሓ ዶ ተፈቒዱሉ እዩ ኢሎም ሓተትዎ። ንሱ ግና፣ ሙሴኸ እንታይ ኣዘዘኩም ኢሉ መለሰሎም። ንሳቶም ከዓ፣ ሙሴስ ጽሕፈት መፍትሒኣ ጽሒፍና ክንፈትሓ ፈቒዱልና እዩ በልዎ። ኢየሱስ ከዓ በሎም፣ ብሰሪ ትሪ ልብኹም እዩ እዚ ትእዛዝ እዚ ዝጸሓፈልኩም። ካብ መጀመርታ ፍጥረት ግና ኣምላኽ ሰብኣይን ሰበይትን ገይሩ እዩ ዝፈጠሮም። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይጣበቕ፣ ክልቲኦም ሓደ ስጋ ይኾኑ። ስለዚ ድማ ሓደ ስጋ እዮም እምበር ክልተ ኣይኾኑን። እምበኣርከ ነቲ ኣምላኽ ዘጋጠሞስ ሰብ ኣይፍለዮ። ኣብ ቤት ከዓ ደቂ መዛሙርቱ ብዛዕባ እዚ ነገር እዚ ከም ብሓድሽ ሓተትዎ። ንሱ ድማ በሎም፣ ዝኾነ ይኹን ሰበይቱ ፈቲሑ ካሊእ ዘእቱ ኣብኣ ዘመወ፣ እታ ሰብኣያ ፈቲሓ ንኻሊእ እተኣተወት ድማ ዘመወት። ካልኣይ ንኡስ ርእሲ፣ ኢየሱስ ቆልዑ ከም ዝባረኸ። ኢየሱስ ቆልዑ ከም ዝባረኸ። ኣብ ወንጌል ማቴዎስ ምዕራፍ 19 ካብ ፍቕዲ 13 ክሻብ ፍቕዲ 15፣ ኣብ ወንጌል ሉቃስ ምዕራፍ 18 ካብ ፍቕዲ 15 ክሻብ ፍቕዲ 17 እውን ንረኽቦ ይብለና። ንቆልዑ ድማ ክትንክዮም ናብኡ ኣምጽእዎም። እቶም ደቂ መዛሙርቲ ግና ነቶም ዘምጽእዎም ገንሕዎም። ኢየሱስ ምስ ረኣየ ኸዓ በሎም፣ ኣይፈተወሎምን እሞ፣ ሕደግዎም፣ ቆልዑ ናባይ ይምጽኡ፣ መንግስቲ ኣምላኽ ነዚኦም ከምዚኣቶም ዝበሉ እያ እሞ ኣይትኽልእዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ። ሓቒፉ ኢዱ ኣንበረሎም፣ ባረኾም። ሳልሳይ ንኡስ ርእስና ሃብታም መንእሰይ። ኣብ ወንጌል ማቴዎስ ምዕራፍ 19 ካብ ፍቕዲ 16 ክሻብ ፍቕዲ 30፣ ኣብ ወንጌል ሉቃስ ምዕራፍ 18 ካብ ፍቕዲ 18 ክሻብ ፍቕዲ 30 እውን ንረኽቦ ይብለና። ኣብ መንገዲ ክኸይድ ከሎ ድማ ሓደ ናብኡ ጎየየ፣ ተንበርኪኹ እውን፣ ኣታ ሄር መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ እገብር ኢሉ ሓተቶ። ኢየሱስ ከዓ በሎ፣ ንምንታይ ሄር ትብለኒ? ብዘይ ሓደ ኣምላኽ ሄር የልቦን። ነቲ ትእዛዛት ትፈልጦ ኣለኻ፣ እነ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምጽ፣ ኣቦኻን ኣዴኻን ኣኽብር። ንሱ ኸዓ፣ መምህር፣ እዚ ኹሉስ ካብ ንእስነተይ ጀሚረ እሕልዎ ኣለኹ በሎ። ኢየሱስ ከዓ ጠሚቱ ፈተዎ እሞ፣ ሓንቲ ጎዲላትካ፣ ኪድ፣ ዘለካ ኹሉ ሸይጥኻ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ፣ ንዓ ሰዓበኒ በሎ። ንሱ ግና በዚ ቃል እዚ ተኸፍአ፣ ብዙሕ ጥሪት ነበሮ እሞ እናጓሃየ ኸደ። ኢየሱስ ድማ ኣብ ዙርያኡ እናጠመተ ንደቂ መዛሙርቱ፣ ገንዘብ ንዘለዎም ኣብ መንግስቲ ኣምላኽ ንምእታው ክንደይ ጭንቂ እዩ በሎም። እቶም ደቀ መዛሙርቲ ኸዓ ብዘረባኡ ተገረሙ። ኢየሱስ ድማ ንደቀ መዛሙርቱ ከም ብሓድሽ መሊሱ በሎም፣ ደቀይ፣ ብጥሪት ንዝኣምኑ ኣብ መንግስቲ ኣምላኽ ምእታው ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱስ፣ ገመል ብዓይኒ መርፍእ ክትሓልፍ ይቐልል። ብዙሕ ተገሪሞም፣ ነንሕድሕዶም መን ደኣ ኾን ክድሕን ይከኣሎ ተባሃሃሉ። ኢየሱስ ጠሚትዎም ንኣምላኽ ኩሉ ይከኣሎ እዩ እሞ ንኣምላኽ ደኣ እምበር ንሰብሲ ኣይከኣሎን እዩ በለ። ጴጥሮስ እንሆ ንሕና ኩሉ ሓዲግና ሰዓብናካ ክብሎ ጀመረ። ኢየሱስ መለሰ በለውን። ኢየሱስ መለሰ በለውን ምእንታይን ምእንቲ ወንጌልን ኢሉ ቤት ወይ ኣሕዋት ወይ ኣሓት ወይ ኣቦ ወይ ኣዶ ወይ ሰበይቲ ወይ ውሉድ ወይ ገራሁ ዝሓደገ ዘበለ ሕጂ ኣብዛ ዘመን እዚኣ ቤት ኣሕዋት ኣሓት ኣደ ውሉድ ገራሁ 100 ካዕበት ምስ ስደት 100 ካዕበት ምስ ስደት ኣብታ እትመጽእ ዓለም ከዓ ናይ ዘለኣለም ህይወት ዘይረክብ የልቦን ኢለ ብሓቂ እብለኩም ኣለኹ። ብዙሓት ቀዳሞት ዳሕሮት፣ ዳሕሮት ከዓ ቀዳሞት ክኾኑ እዮም። ራብዓይ ንኡስ ርእሲ ኢየሱስ ብዛዕባ ሕማሙን ሞቱን ሳልሳይ ግዜ ከም ዝተዛረበ ይብለና። ኢየሱስ ብዛዕባ ሕማሙን ሞቱን ሳልሳይ ግዜ ከም ዝተዛረበ ኣብ ወንጌል ማቴዎስ ምዕራፍ 20 ካብ ፍቕዲ 17 ክሳብ ፍቕዲ 19፣ ኣብ ወንጌል ሉቃስ ምዕራፍ 18 ካብ ፍቕዲ 31 ክሳብ ፍቕዲ 34 ንረኽቦ ይብለና። ናብ ኢየሩሳሌም ክድይቡ ኣብ መገዲ ከለዉ ኢየሱስ ቀቂድምኦም ይኸይድ ነበረ። ንሳቶም ከዓ ተገረሙ፣ እቶም ዝስዕቡ ዘለዉ እውን ፈርሑ። ከም ብሓድሽ ድማ ነቶም 12 ወሲዱ እቲ ዝመጾ ዘሎ ክነግሮም ጀመረ። እንሆ ናብ ኢየሩሳሌም ንድይብ ኣለና፣ ንወዲ ሰብ ኣብ ሊቃውንቲ ካህናትን ኣብ ጸሓፍትን ከትሕዝዎ እዮም። ንሳቶም ድማ ፍርዲ ሞት ክፈርድሉ ነዛ እውን ኣሕሊፎም ክህብዎ እዮም። ከላግጽሉ፣ ጥፍ ክብልሉ፣ ክገርፍዎ፣ ክቐትልዎ፣ ድሕሪ ሰለስተ መዓልቲ እውን ክትንስእ እዩ በሎም። ሓሙሻይ ንኡስ ርእስና ድልየት ደቂ ዘብዴዎስ። ቀጸልዋ ኣሕዋትና። ድልየት ደቂ ዘብዴዎስ ኣብ ወንጌል ማቴዎስ ምዕራፍ 20 ካብ ፍቕዲ 20 ክሳብ ፍቕዲ 28፣ ኣብ ወንጌል ሉቃስ ምዕራፍ 22 ካብ ፍቕዲ 24 ክሳብ ፍቕዲ 27 ንረኽቦ ይብለና። ያዕቆብን ዮሃንስን ደቂ ዘብዴዎስ ናብኡ ቀሪቦም፣ መምህር፣ ዝለመናካ ክትገብረልና ንደሊ ኣለና በልዎ። ንሱ ኸዓ፣ እንታይ ክገብረልኩም ትደልዩ ኣለኹም በሎም። ንሳቶም ድማ፣ ኣብቲ ክብርኻ ሓዲና ኣብ የማንካ፣ ሓዲና ድማ ኣብ ጸጋምካ ክንቅመጥ ሃበና በልዎ። ኢየሱስ ግና፣ እትልምንዎ ኣይትፈልጡን ኢኹም። እታ ኣነ ዝሰትያ ጽዋዕ ክትሰትዩ፣ እታ ኣነ ዝጥመቓ ጥምቀት እውን ክትጥመቑ ኸ ይከኣለኩም ድዩ በሎም። ንሳቶም ከዓ፣ ይከኣለና እዩ በልዎ። ኢየሱስ ከዓ፣ ነታ ኣነ ዝሰትያ ጽዋዕሲ ክትሰትይዋ፣ ነታ ኣነ ዝጥመቓ ጥምቀት እውን ክትጥመቕዋ ኢኹም። ኣብ የማነይ ኣብ ጸጋመይን ምቕማጥ ግና ነቶም እተዳለወሎም እዩ እምበር ኣነ ኣይኮንኩን ዝህቦ በሎም። እቶም 10 ሰሚዖም ብያዕቆብን ዮሃንስን ክናደዱ ጀመሩ። ኢየሱስ ድማ ኢየሱስ ድማ ናብኡ ጸዊዑ በሎም፣ ነህዛብ እቶም ሸየምቶም ዝቖጽሩ ከም ዝግዝእዎም፣ እቶም ዓበይቶም እውን ከም ዘምልኽዎም ትፈልጡ ኣለኹም። ኣባኻትኩም ግና ከምዚ ኣይኮነን። እቲ ዓብዪ ክኸውን ዝደሊ ግዙእኩም ደኣ ይኹን፣ ካባኻትኩም ምርኡይ ክኸውን ዝደሊ ኸዓ ንሱ ባርያ ኩሉ ይኹን። ወዲ ሰብ ድማ ከገልግል፣ ህይወቱ እውን በጃ ብዙሓት ክህብ እምበር ከገልግልዎ ኢሉ ኣይመጸን። ኢየሱስ ንበርጤሜዎስ ዕዉር ከም ዘሕወዮ። እታ ንኡስ ርእስና ኢየሱስ ንበርጤሜዎስ ዕዉር ከም ዘሕወዮ። ኣብ ወንጌል ማቴዎስ ምዕራፍ 20 ካብ ፍቕዲ 29 ክሳብ ፍቕዲ 34፣ ኣብ ወንጌል ሉቃስ ምዕራፍ 18 ካብ ፍቕዲ 35 ክሳብ ፍቕዲ 43 ንረኽቦ ይብለና። ኣብ ያሪኮ ድማ ኣተወ። ካብ ያሪኮ ምስ ደቀ መዛሙርቱን ምስ ብዙሕ ህዝብን ክወጽእ ከሎ ኸዓ በርጢሜዎስ እቲ ዕውር ወዲ ጢሜዎስ ኣብ ጥቓ መንገዲ ተቐሚጡ ይልምን ነበረ። ኢየሱስ እቲ ናዝራዊ ምዃኑ ምስ ሰምዐ ድማ ዓው ኢሉ፣ "ኢየሱስ ወዲ ዳዊት መሓረኒ" ክብል ጀመረ። ብዙሓት ድማ ስቕ ክብል ገንሕዎ። ንሱ ግና፣ "ኣታ ወዲ ዳዊት መሓረኒ" እናበለ ኣዝዩ ጨደረ። ኢየሱስ ድማ ደው ኢሉ፣ "ጸውዕዎ" በለ። ነቲ ዕውር ከዓ ጸዊዖም፣ "ኣጆኻ ተንስእ፣ ይጽውዐካ ኣሎ" በልዎ። ተንሲኡ ባርኖሱ ኣውጺኡ ናብ ኢየሱስ መጸ። ኢየሱስ ድማ፣ "እንታይ ክገብረልካ ትደሊ ኣለኻ?" ኢሉ መለሰሉ። እቲ ዕውር ከዓ፣ "ረቡኒ ክርኢ" በሎ። ኢየሱስ ከዓ፣ "ኪድ፣ እምነትካ ኣሕወየትካ" በሎ። ብኡብኡ ረኣየ፣ ኣብ መንገዲ እውን ሰዓቦ ይብለና እቲ ቅዱስ ቃሉ። ኣሜን። ኦ ጐይታ፣ ብቅዱስ ወንጌልካ ንኣምን፣ ኣድሕነና። ኣሜን። ዘጉደልክዎ ዘንጠብክዎ ቅዱስ ቃል እግዚኣብሔር ኣምላኽ ብኣፈ ትጉሃን ቅዱሳን መላእኽቲ ይተኣረመለይ። ኣሜን። ቃለ ሕይወት የስምዐልና። ስለ ቃሉ ናይቲ ቃሉ ዓልየት ቅዱስ እግዚኣብሔር ኣምላኽና ስሙ ዝኸበረን ዝተመስገነን ይኹን። ወንጌል ማርቆስ ምዕራፍ 10 ሽዱሽተ ንኡሳት ክፍልታት ዝሓዘት እያ። ቀዳማይ ፍትሕ ከም ዘይግባእ፣ ካልኣይ ጐይታና ኢየሱስ ክርስቶስ ህፃናት ከም ዝባረኸ፣ ሳልሳይ ጐይታና ኢየሱስ ክርስቶስ ንጐይታና ኢየሱስ ክርስቶስ ዝሓተቶ መንእሰይ፣ ራብዓይ ጐይታና ኢየሱስ ክርስቶስ ብዛዕባ ሞቱን ትንሳኤኡን ንሳልሳይ ግዜ ከም ዝተናገረ፣ ሓምሻይ ድልየት ደቂ ዘብዴዎስ፣ ሻድሻይ በርጤሜዎስ ዝተባህለ ዕውር ጐይታና ኢየሱስ ክርስቶስ ከም ዘሕወዮ። ቀዳማይ ፍትሕ ከም ዘይግባእ፣ ጐይታና ኢየሱስ ክርስቶስ ንደቀ መዛሙርቱ ኣብ ምዕራፍ 9 ከም ዝረኣናዮ፣ እቲ ክኽተለኒ፣ ኩላኻትኩም ይቅርታ፣ ፍቕሪ ይሃልኹም፣ ኣብ ኩሉ ነፍሲ ወከፍ ሰብ እውን ጨው ይሃሉ፣ ፍቕሪ ዘይብሉ ሰብ ቁም ነገር የብሉን ኢሉ ምስ መሃሮም፣ ነዚ ትምህርቲ እዚ ምስ መሃሮም ጐይታ፣ ካብኡ ተላዒሉ ናብ ይሁዳን ናብ ማዕዶ ዮርዳኖስ ከባቢ ከይዱ። ካብቲ ነታ ትምህርቲ እቲኣ ዝመሃረላ ቦታ ካብኡ ተላዒሉ ናብ ይሁዳን ናብ ማዕዶ ዮርዳኖስ ከባቢን ከይዱ። መሊሱ ድሕሪ እዚ ጐይታ ነዚ ትምህርቲ ክምህሮም እንከሎ ብዙሓት ሰባት ነይሮም። ድሕሪ እዚ መይቶም ብዙሓት ሰባት ናብኡ ተኣከቡ። ናብቲ ጐይታ ዘለዎ፣ ናብቲ ጐይታ ዝኸዶ ናብ ይሁዳን ናብ ማዕዶ ዮርዳኖስ ከባቢን ናብኡ ብዙሓት ሰባት ተኸተልዎ። ከም ልምዱ እውን መሃሮም። ጐይታና ኢየሱስ ክርስቶስ ከምቲ ኩሉ ግዜ ዝገብሮ ዝነበረ ትምህርቲ ክምህሮም ጀመረ፣ ተኣምራት እውን ክገብረሎም ጀመረ። ፈሪሳውያን ግን ኣብዚ ግዜ እዚ ንጐይታ ምእንቲ ክፍትንዎ ኢሎም መጺኦም። እቲ ዘቕርብሉ ፈተና ከዓ ሰብኣይ ንሰበይቱ ክፈትሕስ ይግባእ ድዩ ኢሎም ጠየቕዎ። እዚ ዝብልዎ ዘለዉ ፈሪሳውያን፣ ጐይታ ፍትሕ ኣይግባእን፣ ፍትሕስ ኣይግባእን ኢሉ እንድሕር ተዛሪቡ ሕጊ ሙሴ ኣፍሪሱ፣ ሙሴሲ ፍትሕ ይግባእ እዩ ኢሉ የለይ ኢሎም ክሕዝዎ። ኣይ፣ ምፍታሕ ኣግባብ እዩ እንድሕር ኢሉ ከዓ፣ ወዲ እግዚኣብሔር እየ ይብል፣ ናይ እግዚኣብሔር ልኡኽ እየ ይብል እምበር ሰብ ዘይሕዝኖ፣ ኩሉ እናተፋትሐ ክነብር እንዲ ዝደሊ ኢሎም ከምዚ ዓይነት መስቀለኛ ሕቶ ኣምፂኦም በዚ ፈተና እዚ ክፍትንዎ ስለ ዝሓሰቡ፣ ሰብኣይሲ ንሰበይቱ ክፈትሓስ ይግባእ ድዩ ኢሎም ጠየቕዎ። ጐይታ ግን እንታይ ኢልዎም? ሙሴሲ እንታይ ኢሉ ኣዚዙኩም? ሙሴ እንታይ ኢሉ ኣዚዝዎም ነይሩ? ሓደ ሰብ ሰበይቱ እንድሕር ዘይተሰማሚዖም፣ እንድሕር ከዓ ስኒት ተዘይሃልይዎም ወይ ከዓ እንድሕር ፀሊእዋ ኮይኑ ናይ ፍትሕ ወረቐት ሂቡ ይስደዳ ኢሉ ኣብ ሙሴ ኦሪት ዘዳግም 24 ካብ ቁፅሪ 1 ጀሚሩ ገሊፅዎ ኣሎ። ነዚ እዩ ጐይታ ዝብሎም ዘሎ። ሙሴስ እንታይ ኢልኩም? ፍቱሕ ከም ዝግባእ ሙሴ ጽሒፉ ኣሎ። ንሳቶም እንታይ እዮም ሓሲቦም ዘለዉ? ሙሴ ብዛዕባ ፍትሕ ጽሒፉ ኣሎ። እቲ ናቶም ሓሳብ ከዓ ፍትሕ ኣይግባእን እንድሕር ኢልዎም፣ ሙሴ ያ ከምዚ ኢሉ ኣሎ ዝብል ሓሳብ ከም ዘምፁ ፈሊጡ ጎይታ እንታይ ኢልዎም? ሙሴ እንታይ ኢልኩም? ሙሴስ እንታይ ኢሉ ኣዚዙ ኣሎ ኢልዎም። ንሳቶም እንታይ እዮም ኢሎሞ? ሙሴሲ መፍትሒ ጽሑፍ ወረቐታ ደብዳቤ ሂቡ ክሰዳስ ኣዚዙ ኣሎ ኢሎም እታ ኦሪት ዘዳግም ዘሎ ኣልዒሎም ተናጊሮሞ። ከምዚ ኢሎም ዝተናገርዎ ከዓ ሙሴ ፍትሕ ዝፈቐደሉ፣ በርግጽ ፍጥረት ኣትሒዙ ካብ መጀመርያ ፍትሕ ኣይፍቀድን። ፍትሕ እውን ንፍትሕ ምኽንያት ዝኸውን እውን የለን። ተሪእናዮ ካብ መጀመርያ ጀሚርና ኣቦና ኣዳም ምስ ተፈጠረ ሓንቲ ሄዋን እያ ተፈጢራትሉ እምበር ክልተ ሄዋናት ኣይተፈጠሩሉን። እዚ ከዓ እንታይ እዩ ዘመልክት? ሓደ ሰብኣይ ምስ ሓንቲ ሰበይቲ፣ ሓንቲ ሰበይቲ እውን ምስ ሓደ ሰብኣይ ጸኒዓ ክትነብር ጥራሕ እምበር ካብ ዝወፃእ ከም ዘየለ ፍጥረት ባዕሉ መምህር እዩ። ፍጥረት ባዕሉ ዓብዪ ትምህርቲ እዩ ዝህብ ማለት እዩ። ጎይታ ከምዚ ኢሉ ዝኣዘዞም ግን ኣብ ሙሴ ዘመን ፍትሕ ተፈቒዱ ነይሩ። ሙሴ ከምዚ ኢሉ ዝኣዘዞ ግን ምኽንያት ኣለዎ። ሙሴ ከምዚ ኢሉ እዩ ናይ ፍትሕ ወረቐት ሂብካ ስደዳ ዝብል ትእዛዝ ኣሎ ኢሎም ንጎይታ ምስ ተናገርዎ፣ ጎይታ እንታይ ኢልዎም? ሙሴሲ ብሰንኪ ትረት ልብኹም እዩ እዚ ትእዛዝ እዚ ዝጸሓፈልኩም። ሙሴ ነዚ ትእዛዝ እዚ ክጽሕፈሎም ዝኸኣለ ፍትሕ ዝፈቐደሉ ምኽንያት ብሰንኪ ክፍኣት ልብኹም እዩ፣ ብሰንኪ ትረት ልብኹም እዩ። እንታይ ይገብሩ ነይሮም ኣይሁዳውያን? ፍትሕ ኣይፍቀድን ተባሂሎም ነይሮም። ፍትሕ ኣይፍቀድን ዝብል ሕጊ ምስ ተተሓዙ፣ እንተ ሞይታቶ ግና ሰበይቲ ክእቱ ይኽእል እዩ። እንተ ሞይታ ጥራሕ ሰበይቲ ክእቱ ይኽእል እምበር ብህይወት እንዳሃለወት ክፈትሓ ኣይኽእልን ዝብል ሕጊ ነይርዎም። ግን ኣይሁድ እንታይ ይገብሩ ነይሮም? ኣብዚ እቲ ክፍኣት ልቦም ዝጥቀምሉ ዝነበሩ፣ እንተ ሞይታ ካልእ ሰበይቲ ክእቱ ይኽእል እዩ ዝብል ሕጊ ስለ ዘለዎም፣ እታ ሰበይቲ ለ ነቲ ሰብኣይ መርዚ ኣብሊዓ ትቐትሎ፣ እቲ ሰብኣይ እውን ነታ ሰበይቲ ሓኒቑ ይቐትላ። ከምዚ ኢሎም እንድሕር ጸሊእዎ፣ እታ ሰበይቲ እንድሕር ጸሊኣቶ ከምኡ ገይራ መርዚ ኣብሊዓ ትቐትሎ፣ እቲ ሰብኣይ እውን እንድሕር ጸሊእዋ ሓኒቑ ይቐትላ። ከምዚ ገይሩ ምቅትታል ምስ በዝሐ፣ በዚ ምኽንያት እግዚኣብሔር ኣይ ካብ ዝቃተሉሲ ናይ ፍትሕ ወረቐት ጽሒፉ ይሃባ፣ ናይ ፍትሕ ወረቐት ሂቡ ያሰናብታ፣ እዚ ሕጊ ጌርካ ስርዐሎም ኢሉ እግዚኣብሔር ንሙሴ ሂብዎ ነይሩ። እዚ ትእዛዝ እዚ፣ እዚ ስርዓት እዚ ዝመጸ ግና ብሰንኪ እንታይ እዩ? ብሰንኪ ክፍኣቶም ካብ ዝቃተሉ ተባሂሉ እምበር፣ እንታይ ኢሉ ጎይታ? ካብ መጀመርታ ጀሚሩ ግና እግዚኣብሔር ሰብኣይን ሰበይትን ገይሩ እዩ ዝፈጠሮም። ካብ መጀመርያ ፍጥረት ኣዳምን ሄዋንን ክፈጥር ከሎ እግዚኣብሔር ሰብኣይን ሰበይትን ገይሩ ፈጢሩ። ሰብኣይን ሰበይትን ገይሩ ክፈጥር እንከሎ ድማ እንታይ እዩ? ሓንቲ ሄዋን ሓደ ኣዳም ጥራሕ ፈጢሩ እምበር ክልተ ሄዋን ኣይፈጠረን፣ ክልተ ኣዳም እውን ንሓንቲ ሄዋን ኣይፈጠረን። እዚ ከዓ እንታይ እዩ ዘርድእ? ሓደ ሰብኣይ ምስ ሓንቲ ሰበይቲ ጸኒዑ ክነብር ከም ዘለዎ ጥራሕ እዩ ዘርድእ እምበር፣ ናብ እታ ሓንቲ ክእቱ፣ እታ ሓንቲ ክፈትሕ፣ ምስታ ሓንቲ እውን መይሱ ክኸይድ፣ ነታ ሓንቲ ናይ ፍትሕ ወረቐታ እንዳሃበ ነታ ሓንቲ ከምጽእ ፍጥረት ባዕሉሲ ኣየምህርን። ካብ ፍጥረት ጀሚሩ ዘርድአና እዚ እዩ። እግዚኣብሔር ሰብኣይን ሰበይትን፣ ሓደ ሰብኣይን ሓደ ሰበይትን እዩ ዝፈጠረ። እዚ ከዓ ኩሉ ብሓንቲ ሰበይቲ፣ ኩላ ከዓ ብሓደ ሰብኣይ ጸኒዓ ክትነብር እዩ ዘመልክት ኢልዎም ጎይታ። ካብ መጀመርታ ጀሚሩ ከምዚ እዩ። እዚ እውን ኣብ ኦሪት ዘፍጥረት ምዕራፍ 2 ካብ ቁጽሪ 24 ዘሎ ክሳብ መጨረሻ እንተርኢናዮ፣ ኣዳም ምስ ተፈጠረ ኣዴና ሄዋን ንኣዳም ክትሕግዞ ክተጸናንዖ ተባሂላ፣ ስላሴ ንኣዳም ትሕግዞን እትረድኦን ንፍጠረሉ ኢሎም ንኣዴና ንሄዋን፣ ይቅርታ፣ ንኣዴና ንሄዋን ፈጢሮማ ማለት እዩ። ሄዋን ዝተፈጠረት ሓንቲ ሄዋን፣ ንኣዳም ትሕግዞ ትረድኦ ተባሂላ ዝተፈጠረት ሓንቲ ሄዋን እያ ማለት እዩ። ካብ ፍጥረት ጀሚሩሲ ከምኡ እዩ ዘመልክት ማለቱ፣ እቲ ናይ ኣዳምን ናይ ሄዋንን ኣፈጣጠራ ንምግላጽ ደልዩ ጎይታ ከምኡ ዝብል ዘሎ። ስለዚ ሰብኣይ ኣቦኡን እንኡን ሓዲጉ ምስ ሰበይቱ ይወሃድ ኢሉ። ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይወሃድ፣ ምስ ሰበይቱ እውን ሓደ ይኸውን። ሰበይቱ ሓደ ይኸውን። ቅድሚኡ ሓደ ኣይነበሩን፣ በበይኖም እዮም ነይሮም። ኣብዚ ግዜ እዚ ግና ቃል ኪዳን ክገብሩ እንከለዉ ሰብኣይ ኣቦይን ኣደይን ከይበለ ንኩሎም ሓዲጉ ንሰበይቱ ይኽተል፣ ምስ ሰበይቱ ድማ ሓደ ይከውን ኢሉ ሙሴ ኣብ ኦሪት ዘፍጥረት ምዕራፍ 2 ቁጽሪ 24 ጠቒስዎ ዘሎ ጎይታና ኢየሱስ ክርስቶስ እውን ናብዚ ጠቒሱ ኣምጽኦ። እዚ ዝብል ዘሎ ሰብኣይን ሰበይትንሲ ሓደ እዮም። ሓደ ሰብኣይ ሓንቲ ሰበይቲ ክእቱ እንከሎ ሓደ ኮይኖም ኣለዉ። ብቃል ኪዳን ሓደ ኮይኖም ኣለዉ፣ ተዋሃሂዶም ኣለዉ። ድሕሪ ገዲም ምፍልላይ ኣየድልዮምን፣ ምፍታሕ እውን ኣየድልዮምን። ኦሪት እውን እንታይ ኢሉ ነይሩ? ሰብኣይን ሰበይትን ሲ ሓደ ሰብኣይ ስድርኡ ወለዱን ኣዲኡን ኣቦኡን ሓዲጉ ንሰበይቱ ይኽተል፣ ምስ ሰበይቱ ከዓ ይወሃድ፣ ሓደ ይኸውን። ሓድነቶም ኣትሒዙ ብመዓዝ ተገሊጹ ነይሩ? ቀደም ኣትሒዙ ተገሊጹ ነይሩ ማለት እዩ። ሕዚ እውን ጎይታ እንታይ እዩ ዝብል ዘሎ? ሓደ እዮም። ክልቲኦም ሓደ ስለ ዝኾኑ ክፋትሑ ኣይግብኦምን ማለት እዩ። ክልቲኦም ድማ ሓደ ኣካል ይኾኑ። እምበኣር ሓደ ኣካል እዮም እምበር ክልተ ኣካል ኣይኾኑን ኢሉ ጎይታና ኢየሱስ ክርስቶስ። እዞም ሰባት እዚኣቶም መውስቦ ብቃል ኪዳን ሓደ ክኾኑ እንከለዉ በርግጽ ብኣካል ክልተ እዮም፣ ብኣካል ዝረኣዩ ክልተ እዮም፣ ግን ብቃል ኪዳን ሓደ እዮም። ሓደ ልቢ እዮም፣ ሓደ ሓሳብ እዮም እምበር ክልተ ኣይኮኑን። ክፈላለዩ ኣይኽእሉን፣ ክነጻጸሉ ኣይኽእሉን። እንታይ ስለ ዝኾኑ? ስለ ዝተዋሃሃዱ፣ ውህደት ስለ ዘለዎም፣ ሓድነት ስለ ዘለዎም ክፈላለዩ ኣይኽእሉን። እምበኣርከስ ነቲ እግዚኣብሔር ሓደ ዝገበሮ ሰብ ኣይፍለዮ ኢልዎም ጎይታ። እግዚኣብሔር ሓደ ዝገበሮ፣ እግዚኣብሔር ዘዋሃዶ፣ እግዚኣብሔር ሓደ እዮም፣ ሰብኣይን ሰበይትን ብቃል ኪዳን ሓደ እዮም ዝኾኑ ኢሉ ዘቐመጦ ሰብ እንታይ ኣይግበር? ኣይፍለዮም። እግዚኣብሔር ሓደ ዝገበሮም፣ እግዚኣብሔር ዘዋሃዶም ሰብ ኣይፈላልዮም፣ ኣየፋትሓዮም ማለት እዩ። ብቃል ኪዳን ሓደ ስለ ዝኾኑ እግዚኣብሔር ከዓ እዚ ሓድነት እዩ፣ ክልተ ዘይኮነስ ሓደ እዩ ስለ ዝበለ ነዚ ኪዳን እዚ ሰብ ኣብዚ ኢዱ ክእቱ የብሉን። ሰብ ሰብኣይን ሰበይትን ክፈላለዩ ክገብር የብሉን። ፍትሕ እውን ይፍቀድ ኢሉ ክዛረብ የብሉን። እዚ ዝብል ዘሎ ጎይታ ብሓፂሩ እግዚኣብሔር ሓደ ዝገበሮ ሰብ ኣይፍለዮ ማለቱ ፍትሕሲ ኣይፍቀድን። ሰብኣይን ሰበይትን ሓደ እዮም። ሓደ ስለ ዝኾኑ ሓድነቶም ከዓ ክንፀል ኣይኽእልን። ክንፀል ስለ ዘይኽእል ብሓድነቶም ፀኒዖም ክነብሩ ኣለዎም እምበር ክፋትሑሲ ኣይግብኦምን። ጎይታና ኢየሱስ ክርስቶስ ፍትሕ ፈፂሙ ከም ዘይፍቀድ ኣብ ወንጌል ማቴዎስ ምዕራፍ 5 ብደንቢ ገይሩ ገሊፅዎ እዩ። ኣነሲ ብዘይካ ብዝሙት ምኽንያት ማንም ሰበይቱ ከይፈትሕ ኢሉ ብደንቢ ገይሩ ገሊፅዎ እዩ። ኣብዚ ጎይታ ነዚ ቃል እዚ ምስ ተናገረ ኣብ ገዛ ከዓ ደቀ መዛሙርቱ ብዛዕባ እዚ ነገር እዚ ጠይቖሞ። ናብ ገዛ ምስ ኣተወ ብዛዕባ ናይ ሰብኣይን ሰበይትን፣ ብዛዕባ ሰብኣይን ሰበይትን ሲ ሙሴ፣ ሃዋርያት፣ እቶም ሃዋርያት እውን ደቀ መዛሙርቲ ጎይታ እውን ናይ ሙሴ ሕጊ ስለ ዝፈልጡ ፍትሕ ይፍቀድ እዩ ኢሉ ኣሎ። እስኻ ግን እግዚኣብሔር ሓደ ዝገበሮ ኣየፈላልዮ ኢልካ ኣለኻ። ብዛዕባ እዚ ነገር ሲ ከመይ እዩ ኢሎም ጠይቖሞ። ጎይታ እንታይ ኢልዎም? እቲ ሰበይቱ ዝፈትሕ ካልእ ዝእቱ ኣብ ልዕሊኣ ይዝሙ። ምንም በደል ዘይረኸበላ፣ ናይ ዝሙት ምኽንያት ዘይረኸበላ ንሰበይቱ ዝፈትሕ ዘማዊ እዩ። ኣብ ልዕሊ ሰበይቱ እውን ይብድል ኣሎ። እቲ ሓድነቶም፣ እቲ ኪዳኖም የፍርስ ኣሎ ማለት እዩ። ከምቲ ጎይታ ኣብ ምዕራፍ 5 ማቴዎስ ቁፅሪ 31 ክሳብ ቁፅሪ 32 ዝገለጾ ማለት እዩ። ሙሴ ነቶም ቀዳሞት ኣቦታት እንታይ ከም፣ ሰማዕኩሙ ዘተብህለ ለቀደምትክሙ፣ ኩሉ ዘይድህር ብእሲቶ ይጽሐፍ ላቲ መጽሐፈ ህዳጋቲሃ ይሃባ ወይድሃራ። ኩሉ ኣቐዲሙ ዝተባህለ ሰሚዕኹም ኣለኹም። ኩሉ ንሰበይቱ ክፈትሕ ዝደሊ ናይ መሕደጊኣ ጽሑፍ ጽሒፉ ይሃባ፣ ድሕሪኡ ይፍትሓያ ዝብል ጽሑፍ ከም ዘሎ ሰሚዕኹም ኣለኹም። ኣነ ግና እብለኩም ኣለኹ፣ ንሰበይቱ ብዘይካ ብዝሙት ምኽንያት ዝፈትሕ ዘማዊት ይገብራ። እቲ ንፍትሕቲ ዝእቱ ድማ ይዝሙ ኢሎ ኣብ ማቴዎስ ወንጌል ምዕራፍ 5 ካብተን ሽዱሽተ ቃላተ ወንጌል ሰማዕኩሙ ነቶም ቀዳሞት ኣቦታት ዝተባህለ ሰሚዕኹም ኢኹም እናተባህለ ዝገለጻ እታ ሓንቲ እያ። ሕዚ እውን ጎይታ እንታይ ኢልዎም ኣብዚ ንሃዋርያት? ሃዋርያት ክሓትዎ እንከለዉ ብዛዕባ እዚ፣ እቲ ንሰበይቱ ዝፈትሕ ንጽህቲ እንከላ፣ ከይዘመወት፣ ከይበደለት፣ ቃል ኪዳና ሓልያ እንዳሃለወት ዝፈትሕ ሰብ ካልኢት እውን ዝእቱ፣ ካልኢት ዝእቱ ከዓ ዝተፈትሐት ዝእቱ ማለት እዩ። ሰበይቲ ብዝሙት ምኽንያት ጥራሕ እያ ትፍታሕ፣ ካብዚ ወፃኢ ኣይትፍታሕን። ነታ ፍትሕቲ እውን ዝእቱ ኣብ ልዕሊ ሰበይቱ እንታይ ይገብር ኣሎ? ይዝሙ ኣሎ። ኣብ ልዕሊኣ ይዝሙ ኣሎ። ሰበይቱ እውን ንጽህቲ እንከላ ኪዳና የፍርሰላ ኣሎ፣ ናብ ካሊእ ሰበይቲ ስለ ዝኸደ። ኣብታ ዝተፈትሐት፣ ብዝሙት ምኽንያት ዝተፈትሐት ሰበይቲ ብዝሙት ምኽንያት ጥራሕ ትፍታሕ። ፍትሕቲ እንተኾይና ከዓ ናብታ ካልኣይቲ ክኸድ እንከሎ ናብታ ብዝሙት ዝተፈትሐት ስለ ዝኸይድ እንታይ ይገብር ኣሎ? ነታ ናይ ምስታ ሰበይቱ፣ ምስታ ናይ መጀመርያ ቃል ኪዳኑ ዝነበረ ኪዳን የፍርስ ኣሎ። የፍርስ ኣሎ። ከምኡ እውን ሰብኣይ ጥራሕ ዘይኮነ፣ እታ ሰብኣያ ፈቲሓ ንኻሊእ ሰብኣይ እትእቱ ሰበይቲ እውን ከምኡ ትዝሙ። ሰብኣያ ንጹህ እንዳሃለወ፣ ሰብኣያ ምንም በደል ዘይብሉ፣ ነውሪ ነቐፋን ዘይብሉ እንዳሃለወ፣ ንሳ ኣብ ልዕሊ ሰብኣያ ካሊእ ክትደርብ እንከላ ኪዳና ኣፍሪሳ ኣላ፣ ዘማዊት ኮይና ኣላ ማለት እዩ። ነቲ ዝነበረ ኪዳን፣ ነቲ ዝነበረ ሓድነት ኣፍሪሳቶ ኣላ። ሓደ እዮም ተባሂሎም ዝነበሩ ነቲ ሓድነቶም፣ እቲ ሓድነቶም ኣጣሚርዎም ዝነበረ ሓድነት ኣፍሪሶሞ ኣለዉ ማለት እዩ። እዚ ክፈርስ ዝግብኦ ብዝሙት ምኽንያት እዩ። ብዝሙት ምኽንያት ክንብል ከለና ልክዕ ከምዚ ሕዚ እቲ ሰብኣይ ሰበይቱ ንጽህቲ እናሃለወት ናብ ካሊእ እንተኸይዱ እታ ሰበይቲ ክትፈትሖ ትኽእል። እታ ሰበይቲ እውን ሰብኣያ ንጹህ እንዳሃለወ ናብ ካሊእ እንተኸይዳ እቲ ሰብኣያ ክፈትሓ ይኽእል። ካብዚ ወጻኢ ግን ፍትሕ ኣይፍቀድን። ፈጺሙ ኣይፍቀድን። ናይ ጸባይ ጉዳይ እንተሎ፣ ናይ ዘይምርዳእ ሽግር እንተሎ፣ ወይ ከዓ ናይ ስራሕ ሽግር እንተሎ እውን ተኸኣኢልካ ተረዳዲእኻ ምንባር እምበር ፍትሕ ኣይፍቀድን። እግዚኣብሔር ሓደ ዝገበሮ፣ እግዚኣብሔር ዘወሃሃዶ ሰብ ኣይፍለ። ብዝሙት ምኽንያት እንተኾይኑ ግን ፍትሕ ይፍቀድ እዩ። ብዝሙት ምኽንያት ሰበይቲ ኣብ ልዕሊ ሰብኣያ እንተደሪባ፣ ሰብኣይ እውን ኣብ ልዕሊ ሰበይቱ እንተደሪቡ ክፋትሑ ይኽእሉ እዮም። ካብዚ ወጻኢ ግን ብዝኾነ ይኹን ምኽንያት ክሳብ ዕለተ ሞት ሓቢርካ እምበር ፍትሕ ኣይፍቀድን ኢሉ ጎይታና ኢየሱስ ክርስቶስ ንሃዋርያት ብደንቢ ገይሩ ኣረዲእዎም ማለት እዩ። ኣብዛ ቀዳመይቲ ክፍሊ እዚኣ ንመሃሮ ትምህርቲ ቀዳማይ ነገር ፈሪሳውያን ንጎይታና ንኢየሱስ ክርስቶስ ከም ዝፈተንዎ፣ እቲ ፈተና ከዓ ካብ ናይ ሙሴ ሕጊ ኣምፂኦም፣ ካብ ሙሴ ዝፀሓፈሎም ኣብ ኦሪት ዘዳግም ዘሎ፣ ሰብኣይሲ ንሰበይቱ ክፈትሓ ይግባእ ድዩ ዝብል ጥያቄ ኣልዒሎም ንጎይታ ከም ዝፈተንዎ። ጎይታ ግን ሙሴ እንታይ ኢሉ ኣዚዙኩም ዝበለሉ ምኽንያት፣ ሙሴ ዝበሎ ጠፊእዎ ዘይኮነ፣ ንሳቶም ክዛረብዎ ስለ ዝደለየ፣ እቲ ሓሳብ ብምንታይ ከም ዝተለዓለ፣ ሙሴ ከምኡ ክብለሉ ዝደለየ እውን ምኽንያቱ እንታይ ከም ዝኾነ ክገልጸሎም ስለ ዝደለየ፣ ሙሴ እንታይ ኢሉኩም ምስ በሎም፣ ሙሴ ግን ፈቒድልና እዩ ምስ በለ፣ ሙሴ ዝፈቐደሲ ብትረት ብኽፍኣት ልብኹም እምበር ፍጥረቱ ኣይኮነ፣ ሕጊ ኣይኮነ። ንስኻትኩም ካብ ሕጊ እግዚኣብሔር ወፂኹም ናብ ምቅታል፣ ናብ ነብሲ ምጥፋእ ምስ ከድኩም ምፍታሕ ይሓይሽ ተባሂሉ ዝተወሰነ ሕጊ እምበር ካብ ፍጥረት ጀሚሩ ሰብኣይን ሰበይትን ሓደ እዮም፣ ክፈላለዩ እውን ኣይግባእን ኢሉ ጎይታና ኢየሱስ ክርስቶስ ፍትሕ ከም ዘይግባእ እዩ ደምዲሙ ዘሎ ማለት እዩ። ሃዋርያት ምስ ሓተትዎ እውን ንሃዋርያት ግልፂ ገይሩ ከም ዘረድኦም፣ ከም ዝተርጎመሎም ማለት እዩ። እቲ ሰበይቲ ኣብ ልዕሊኡ እንተዘሚዋ፣ ሰብኣይ እውን ኣብ ልዕሊኣ እንተዘሚዉ፣ በዚ ምኽንያት ጥራሕ እዩ በደል ዝሙት እምበር ካብዚ ወፃእ ፍትሕ ከም ዘይፍቀድ እዩ ጎይታና ኢየሱስ ክርስቶስ ደምዲሙ ዘሎ። ሓዳር ማለት ጎይታና ኢየሱስ ክርስቶስ ምኽንያቱ ሓድነት እዩ ኢልዎ ኣሎ። ቃል ኪዳን ሰብኣይን ሰበይትን ሓደ ክኾኑ እንከለዉ እቲ ሓድነቶም ናይቲ ሓዳሮም ዓላማ እንታይ እዩ? ሓዳር ክበሃል እንከሎ ናይ ሓዳር ትርጉም ተሓባቢርካ መንግስተ ሰማያት ምእታው ማለት እዩ። ሓዳር ማለት ከመይ ተሓባቢርካ መንግስተ ሰማያት ዝእቶ? እቲ ሰብኣይ ኢለ ብዝሙት ምኽንያት ከይወድቕ፣ እታ ሰበይቲ እውን ብዝሙት ምኽንያት ከይትወድቕ፣ ክልቲኦም ሓደ ኮይኖም ተረዳዲኦም ካብ ሓጢኣት ንኽርሕቑ፣ ክልቲኦም እውን ተረዳዲኦም ብጽቡቕ ስርሖም መጽዊቶም፣ ብሓድነቶም ወሊዶም፣ ደቆም እውን ብጽቡቕ ስነ ምግባር ኣዕብዮም፣ ደቂ እግዚኣብሔር ገይሮም፣ ናይ መንግስተ ሰማያት ወረስቲ ገይሮም ደቆም ኣዕብዮም፣ ንሶም ብሓድነት ተሓባቢሮም ናይ እግዚኣብሔር መንግስቲ ክወርሱ እዩ። ናይ ሓዳር ትርጉም እዚኣ እያ። ማንም ሰብ ናብ ሓዳር ዝኣቱ ሰብ ናይ ሓዳር ትርጉም ክፈልጥ ኣለዎ። እቲ ናይ ሓዳር ትርጉም ከ እንታይ እዩ? ሓዳር ክበሃል እንከሎ ተሓባቢርካ ናብ መንግስተ ሰማያት ምእታው ማለት እዩ። ሓዳር ክበሃል እንከሎ ኣካል እዩ፣ ሓደ ኣካል እዩ። ንኣብነት ሓዳር ከም ኢድን ከም ዓይንን ክኸውን ኣለዎ። ከም ኢድን ከም ዓይንን ክኸውን ኣለዎ ማለት ኢድ ወይ ከዓ እግሪ ክትጉዳእ እንከላ፣ ዝኾነ ነገር ክወቕዓ እንከሎ ዓይኒ እንታይ ትኸውን? ትነብዕ። ዓይኒ ክትነብዕ እንከላ ከዓ ኢድ እንታይ ትገብር? እቲ ንብዓት ትሕብስ። ኣብ ሓዳር ከምዚ ዝበለ ሓልየት፣ ከምዚ ዝበለ ሓድነት፣ ናይቲ ሓደ ሕማም እቲ ሓደ ክስምዖ እንከሎ፣ ናይቲ ሓደ ሕማም እውን ነቲ ሓደ ክስምዖ እንከሎ እዩ ሓዳር ማለት። እቲ ሓድነት እዚ እዩ እምበር፣ ተነጻጺልካ፣ ስኢልካ ንይምሰል ሓዳር ገይሩ ንክበሃል ዝግበር ነገር እዚ ሓዳር ዘይኮነ፣ ስኢሉ ዝተሰሓሓተ መንገዲ እዩ። እና ኩሉ ናብ ሓዳር ዝኣቱ ሰብ ናይ ሓዳር ትርጉም ክፈልጥ ኣለዎ። ሰብኣይን ሰበይትን ከም ዓይንን ከም ኢድን ክኾኑ ኣለዎም። ዓይኒ ክትነብዕ እንከላ ኢድ ትሕብስ፣ ኢድ ዝኾነ ነገር ክወቕዓ እንከሎ ከዓ ዓይኒ ትሓዝን። ናይቲ ሓደ ሓዘን እቲ ሓደ ክስምዖ ኣለዎ፣ እቲ ሓደ ክሓዝን ከሎ ከዓ እቲ ሓደ ከጸናንዕ ኣለዎ፣ ከረጋግዕ ኣለዎ። በዚ ምኽንያት ተደጋጊፎም ተረዳዲኦም ናብ መንግስተ ሰማያት ክኣትዉ ክወርሱ ምዃኖም ተረዲኦም፣ ኩሎም ሓዳር ዝሕዙ ሰባት በዚ ምኽንያት ነዚ ተረዲኦም ሓዳር ክሕዙ ከም ዘለዎም እያ ተርድአና እዛ ቀዳመይቲ ክፍሊ እዚኣ ማለት እዩ። ካልኣይቲ ክፍሊ ጎይታና ኢየሱስ ክርስቶስ ህፃናት ከም ዝባረኸ። ኢዱ ከንብረሎም ድማ ንህፃናት ናብኡ ኣምጽእዎም። ጎይታና ኢየሱስ ክርስቶስ ኢዱ ከንብረሎም ንክባርኾም ንህፃናት ናብኡ ኣምጽእዎም። ደቀ መዛሙርቱ ግና ነቶም ዘምጽእዎም ገሰጽዎም። ነቶም ወለዶም ንምንታይ ኢኹም ናብዚ ተምጽእዎም? ንህፃውንቲሲ ናብዚ ንምንታይ ኣምጺኹሞም? ኣይትረብሹና ኢሎም ነቶም ዓበይቲ ገሰጽዎም። ጎይታ ግን እንታይ ኢሉ? ነዚ ነገር እዚ ሪኡ፣ ነዚ ተቖጢዑ፣ ከምዚ እውን ኢልዎም፣ ህፃናት ናባይ ይምጽኡ፣ ሕደግዎም። ህፃናት ናባይ ይምጽኡ፣ ሕደግዎም። መንግስቲ እግዚኣብሔር እውን ነዞም ከምዚኣቶም ዝበሉ እያ፣ ነዞም ከምዚኣቶም ዝበሉ እያ እሞ፣ እቶም ከምዚኣቶም ዝበሉ እዮም ዝወርስዋ እሞ፣ ኣይትኽልእዎም፣ ኣይትኸልክልዎም፣ ናባይ ይምጹ ኢሉ ጎይታ። ምኽንያቱ ሃዋርያት ንህፃናት ናብዚ ተምጽእዎም ኢሎም ክኽልክልዎም ዝጀመሩ፣ ክርብሹኒ እዮም ህፃውንቲ፣ መቸም ድምፂ ስለ ዘስምዑ፣ ኣብ ቅድሚ ጎይታ ክርብሹ እዮም ኢሎም ስለ ዝሓሰቡ እዮም ኣርሕቕዎም ኢሎም ነቶም ወለዶም ዝነግርዎም ዘለዉ። ጎይታ ግና ሕደጉ ኢሉ ተቖጢዑ። ንህፃናት ናባይ ንኽመፁ ኣይትኽልእዎም፣ ይምፁ ናባይ። መንግስተ ሰማያት እትውረስ እኮ፣ ናይ እግዚኣብሔር መንግስቲ ዝወርስ እኮ ከምዞም ህፃናት ዝበለ ሰብ እዩ ዝወርሳ። ከምዞም ህፃናት ዝበለ፣ ናይዞም ህፃናት ባህሪ ዝሓዘ፣ ናይዞም ህፃናት ስራሕ ዝሓዘ። ኣብዞም ህፃናት እንታይ ኣሎ ማለት እዩ? ንፅህና ኣለዎም፣ ቅድስና ኣለዎም፣ ትሕትና ኣለዎም። ህፃውንቲ ትሑታት እዮም። ህፃውንቲ ኣገልገልቲ እዮም። ህፃውንቲ ኣመንቲ እዮም። ከምዚ ዝበለ ሰብ እዩ መንግስቲ ሰማያት ዝወርስ። ናይዞም ህፃናት እዚኣቶም ኣብነት ዝሓዘ፣ ትሑት፣ ኣገልጋሊ፣ ኣማኒ፣ ከም ህፃን ዝኾነ እዩ ናይ እግዚኣብሔር መንግስቲ ዝወርስ እና ንህፃናት ናባይ ንኽመፁ ኣይትኽልእዎም። እቲ ንመንግስቲ እግዚኣብሔር፣ ናይ እግዚኣብሔር መንግስቲ ከም ህፃን ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ ኢሉ ጎይታ። ብሓቂ እብለኩም ኣለኹ፣ ከም ህፃናት ኮይኑ ዘይተቐበላ። ህፃናት ንመንግስቲ እግዚኣብሔር ተቐቢሎማ፣ ኣሚኖም፣ ብደንቢ ተረዲእዎም ኣሚኖም ማለት ኣይኮነን። ጎይታ ከም ህፃናት ዝብል ዘሎ ኣብ ህፃውንቲ ዘሎ ነገር እቶም ኣመንቲ ክሕዝዎ ኣለዎም እዩ ዝብል ዘሎ። ህፃውንቲ ከምቲ ዝገለፅናዮ ንፁሃት እዮም፣ ቅዱሳት እዮም፣ ትሑታት እዮም። ህፃውንቲ ከዓ ትሕቲ ኩሉ እዮም ህፃውንቲ። ኩልኻትኩም እውን ትሑታት ኩኑ። ናይ እግዚኣብሔር መንግስቲ ክትወርሱ ተደሊኹም ትሑታት ኩኑ። ህፃውንቲ ኣገልገልቲ እዮም፣ ተልኢኽካዮም ብፍጥነት ይኸዱ። ኩልኻትኩም እውን ኣገልገልቲ ክርስቶስ ኩኑ። ህፃውንቲ ኣመንቲ እዮም። ኩሉ ነገር ዝውዳእ ኣይመስሎምን። ንእግዚኣብሔር ይኣምኑ፣ ናይ ክርስቶስ ነገር ይፈልጡ ማለት ኣይኮነ። ህፃውንቲ ኣመንቲ ክበሃል እንከሎ ኩሉ ካብ ኣዲኦም ወይ ከዓ ካብ ኣቦኦም ዝረኽቡ እዩ ዝመስሎም። ኩሉ ናዲኦም ኣምፂ ወይ ከዓ ናቦኦም ኣምፅእ፣ ካበይ ከም ዘምፅእዎ ዝፈልጥዎ ነገር የብሎምን። ካብ ኣቦኦምን ካብ ኣዲኦምን ጥራሕ ከም ዝረኽብዎ እዮም ዝፈልጡ። ንስኻትኩም እውን ኩሉ ነገርኩም ካብ እግዚኣብሔር ከም ዝኾነ እመኑ። እትደልይዎ ነገር ኩሉ እግዚኣብሔር ከም ዝህበኩም ኣሚንኩም ለምኑ። ከምዞም ህፃናት እዚኣቶም እንተኾይንኩም ናይ እግዚኣብሔር መንግስቲ ክትወርሱ ኢኹም። ከምዞም ህፃናት እዚኣቶም እንተዘይኮይንኩም ግና ናይ እግዚኣብሔር መንግስቲ ክትወርሱ ኣይትኽእሉን ኢሉ ነቶም ህፃውንቲ ሓቒፉ ኢዱ ኣብ ልዕሊኣቶም ኣንበረሎም። ባረኾም ድማ፣ ባሪኾም ድማ እቶም ህፃውንቲ ባሪኹ ኢዱ ኣብ ልዕሊኦም ኣቐሚጡ ባረኾም ነቶም ህፃውንቲ። ንስኻትኩም እውን ከም ህፃውንቲ ኩኑ ዝበሎ ናይ ህፃውንቲ ባህሪ ሓዙ፣ ንፁሃት ኩኑ፣ ቅዱሳት ኩኑ ኢሉ። ነዚ ንፁህን ቅዱስን ኣገልጋልን ዘይኮነ ናይ መንግስቲ እግዚኣብሔር፣ ናይ እግዚኣብሔር መንግስቲ ክወርስ ኣይኽእልን ማለት እዩ። ኣብዛ ካልኣይቲ ክፍሊ እዚኣ እንመሃራ ትምህርቲ ድማ ቀዳማይ ነገር ህፃውንቲ ጎይታና ኢየሱስ ክርስቶስ ክባርኾም ኢሎም ናብ ጎይታ ከም ዘምፅእዎም፣ ሃዋርያት ከዓ ነቶም ወለዶም ከም ዝገሰፅዎም፣ ጎይታ ግን ንህፃናት ናባይ ክመፁ ኣይትኽልእዎም ከም ዝበለ። ህፃናት ጎይታና ኢየሱስ ክርስቶስ ህፃናት ይፈቱ፣ ዓበይቲ ይፈቱ፣ መናእሰይ ይፈቱ፣ ኩሉ ንኹሉ ፍጥረት ጎይታ ይፈቱ። ንዝመጾ፣ ንዝፈተዎ፣ ንኹሉ ፍጥረት ጎይታ ይፈቱን ይሓቁፍን የፍቅርን ከም ዝኾነ እዩ ዘርድአና። ጎይታ ከም ህፃናት ንዝበሉ እዮም መንግስተ ሰማያት ዝኣትውዋ ዝበለሉ ምኽንያት ከዓ ህፃናት ከም ህፃናት እንተዘይኮይንኩም ናይ እግዚኣብሔር መንግስቲ እውን ክትወርሱ ኣይትኽእሉን ዝበለሉ ምኽንያት ህፃናት እንታይ ስለ ዝኾኑ እዮም? ከምቲ ዝዘርዘርናዮ ንጹሃት ስለ ዝኾኑ፣ ቅዱሳት ስለ ዝኾኑ፣ ትሑታት ስለ ዝኾኑ፣ ኣገልገልትን ኣመንትን ስለ ዝኾኑ ናይ እግዚኣብሔር መንግስቲ ክወርስ ዝኽእል ድማ ክወርስ ዝደሊ ሰብ ወይ ከዓ ክወርስ ዝኽእል ሰብ ናይ ህፃውንቲ ዘን ስራሓት እዚኣተን ዝሓዘ ኣብዚ ምድሪ እዚ ትሕት ዝበለ ኣገልጋሊ ክርስቶስ ዝኾነ ኩሉ ካብ ክርስቶስ ኣምላኹ ከም ዝረክብ ዝኣምን ብንጽህናን ብቅድስናን ዝነብር ሰብ ናይ እግዚኣብሔር መንግስቲ ከም ዝወርስ እዩ ዘርደና። ዝዓበየ ዝኣረገ ግና ኣይወርስን። ዝዓበየ ዝኣረገ ክብል ከለኹ ይቅርታ ናብ ካልእ ከይትርጉምዎ፣ ክፍኣት፣ ተንኮል፣ ቂም ዘውፀ ማለት እዩ። ህፃን ክፍኣት የብሉ፣ ንጽህና እዩ። ንጽህና ጥራሕ እዩ ዘለዎ። ንጹህ ሰብ ናይ እግዚኣብሔር መንግስቲ ዝወርሳ። ቂም በቀል ክፍኣት ዘለዎ ግን ናይ እግዚኣብሔር መንግስቲ ፈጺሙ ኣይወርሳን። ብጥቓኣ እውን ክሓልፍ ኣይኽእልን። እና ኣብዚ ክነስተውዕሎ ዝግባእ ንሕና እውን ከም ህፃውንቲ ኣገልገልቲ፣ ኣመንቲ፣ ትሑታት ኮይንና ንክርስቶስ ኣምላኽና ክነግልግልን ንክርስቶስ ኣምላኽናን ክንኣምን ከም ዘለና እዩ ዘርድአና። ህፃውንቲ እውን ካብ ህፃንነቶም ኣትሒዝና ደቅና ኮኑ ኣሕዋትና ናብ ቤተ እግዚኣብሔር ክንወስዶም ቃል እግዚኣብሔር ክመሃሩ ከም ዘለዎም እግዚኣብሔር ክንደይን ከም ዝፈትዎም ካብ ህፃንነቶም ኣትሒዝና ንደቅና ክነምህሮምን ክነርድኦምን ከም ዘለና እያ ተርድአና ማለት እዩ። ሳልሰይቲ ክፍሊ፣ ሕቶ ሃብታም ሰብኣይ። ጎይታና ኢየሱስ ክርስቶስ ብመንገዲ እናኸደ እንከሎ ሓደ ሰብኣይ እናጎየየ ናብኡ መጺኡ ሰገደሉ። ኣታ ሕያዋይ መምህር ድማ በሎ ንጎይታ፣ ናይ ዘላለም ህይወት ክወርስሲ እንታይ ክገብር? እንታይ ክገብር ኢሉ ጠየቖ። ሕያዋይ መምህር፣ ናይ ዘላለም ህይወት ክወርስሲ እንታይ ክገብር? እንታይ ዓይነት ስራሕ ክሰርሕ? እስኪ ንገረኒ ኢሉ ንጎይታ ጠየቖ። ጎይታ ግን ኣብዚ ግዜ እንታይ ኢልዎ ነዚ ሰብዚ? ንምንታይ ሕያዋይ ትብለኒ? እንትርፊ ሓደ እግዚኣብሔርሲ ሕያዋይ የለን። ሓደ እግዚኣብሔር ጥራሕ እዩ ሕያዋይ። እናስ ንምንታይ ሕያዋይ ትብለኒ? ኢሉ መሊስሉ። ጎይታ ኣነ ሕያዋይ ኣይኮንኩን፣ ኣነ ርህሩህ ኣይኮንኩን ማለቱ ኣይኮነን። ናይዚ ሰብኣይ ዘመጻጽኣ ጽቡቕ ኣይነበረን። ንምንታይ እዩ ጎይታ ሕያዋይ፣ ሕያዋይ መምህር ዝበሎ ንጎይታ? ሕያዋይ ክብሎ እንከሎ ንስኻ እባ ሕያዋይ። ንኣብነት ከምዚ ዓይነት ባህሊ ኣብ ምንታይ ኣሎ? ኣብ ዓድና ዝኾነ ሰብ መጺኡ ጎይታይ ይብሎ እሞ ጎይታይ ደኣ ዝበሃል ኣበሃል ኣሎ። ፈሪሳውያን እውን እዚ ይጥቀምሉ ነይሮም። ጎይታይ ዝብልዎም ጎይታ ተባሂሎም ንባዕሎም ንኽጽውዑ ምኽንያት እምበር ንባዕሎም እውን ከምኡ ኢሎም ንኽኽበሩ ደልዮም እምበር ልባዊ ክብሪ ኣይኮነን። እዚ ሰብ እዚ እውን ሕያዋይ ዝበሎ ምኽንያት ንስኻ እባ ሕያዋይ ክበሃል ይደሊ ነይሩ። ንስኻ እውን ሕያዋይ፣ ንስኻ ክቡር ክበሃል ይደሊ ነይሩ። ጎይታ ግን ኣይበሎን። ኣነ ሕያዋይ ኣይኮንኩን። ሓደ እግዚኣብሔር ጥራሕ እዩ ሕያዋይ ኢሉ። እምበር ጎይታ ሕያዋይ እዩ። ሕያዋይ ኣምላኽ እዩ። ምስ እግዚኣብሔር ኣብ እውን ሓደ ባህሪ ዘለዎ ኣምላኽ እዩ። ብስጋ ጥራሕ እዩ ምስ እግዚኣብሔር ዝፍለ እምበር ብመለኮቱ ምስ እግዚኣብሔር ኣብ ሓደ ባህሪ እዩ። ሓደ ፍቓድ፣ ሓደ ሓሳብ እዩ ዘለዎ። ግን ጎይታ ኣመጻጽኡ ጽቡቕ ስለ ዘይነበረ፣ ሕያዋይ ስለ ዝበልክዎ ሕያዋይ ክብለኒ እዩ ኢሉ ሓሲቡ ስለ ዝነበረ ሕያዋይ ኣይትበለኒ ኢልዎ። ትእዛዛት ትፈልጥ ኢኻ፣ ናይ እግዚኣብሔር ትእዛዛት ትፈልጥ ኢኻ ኢልዎ። ናይ እግዚኣብሔር ትእዛዛት ትፈልጥ ኢኻ። ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሰት እውን ኣይትመስክር፣ ኣይትዓምፅ፣ ኣቦኻን እኖኻን ኣኽብር ዝብል ናይ እግዚኣብሔር ሕጊ ትፈልጥ ኢኻ ኢልዎ ጎይታ። እዚ እውን ኣብ ኦሪት ዘፀኣት ምዕራፍ 20 ካብ ቁፅሪ 12 ጀሚርና ክሳብ መጠረሻ እንተሪእናዮ እተን ሕግታት ኣብኡ ተዘርዚረን ኣለዋ። እዘን ኣብዚ ተፃሒፈን ዘለዋ ማለት እዩ። ሕጊ እንታይ ከም ዝብል ትፈልጥ ኢኻ። ትእዛዝ እንታይ ከም ዝብል ትፈልጥ ኢኻ። ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሰት ኣይትመስክር፣ ኣይትዓምፅ፣ ኣቦኻን ኣዴኻን ኣኽብር። እዚ እዩ ሕጊ። ናይ ዘለኣለም መንግስቲ ክትወርስ እንተደሊኻ እንታይ ግበር? ሕጊ ሓሉ፣ ሕጊ ፈጽም። ሕጊ ፈጺምካ ድማ ናይ ዘለኣለም ህይወት ውረስ። ትእዛዛት እግዚኣብሔር ትፈልጥ ስለ ዝኾንካ፣ ሕጊ ትእዛዛቱ ሓሊኻ፣ ኣቦኻን ኣዴኻን ኣኽቢርካ፣ ካብ ዝሙት፣ ካብ ሓሶት፣ ካብ ስርቂ፣ ካብዚ ኩሉ ርሒቕካ ናይ እግዚኣብሔር መንግስቲ ውረስ። ኣብዚ ግዜ ጎይታ ከምዚ ኢሉ ሕግታት ክነግሮም ከሎ እንታይ ኢልዎ? መምህር ኢሉ፣ እዚ ኩሉሲ ዝነገርካኒ፣ ኣይትቕተል፣ ኣይትዘሙ፣ ኣይትስረቕ፣ ኣይትሓሱ፣ ኣይትዓምፅ፣ ኣቦኻን ኣዴኻን እውን ኣኽብር ኢልካ ዝዘርዘርካለይሲ ካብ ንእስነተይ ጀሚረ ሓልየዮ ኣለኹ። ሓልየዮ እየ፣ ብጣዕሚ ፈፂመዮ እየ እተን ዝነገርካኒ ኢሉ መለሰሉ። እዚ ሰብ እዚ በርግፅ ዋላ እኳ ትምክሕተኛ ይኹን፣ ግን ተን ሕጊ ሓልይወን ነይሩ። ተን ሕጊ ክሕሉ እንከሎ ግን ትምክሕቲ ኣፍሪሳትሉ ንኹሉ። ሕጊ ሓላዊ እየ ኢሉ። እዚ ኩሉስ ካብ ብህፃንነተይ ጀሚረ ሓልየዮ እየ፣ ፈፂመዮ እየ ኢሉ። ጎይታ ግን እንታይ ኢልዎ? ጥሚቱ ብደንቢ ተመልኪቱ ብጣዕሚ ፈትይዎ ጎይታ። ጎይታ ዝፈተዎ እንታይ እዩ? ሕጊ ሓልየ ክብል እንከሎ ሓቂ እቲ ሕጊ ሓልይዎ ስለ ዝነበረ እዩ። እቲ ሕጊ ሓልይዎ ስለ ዝነበረ፣ ሕጊ ፈፂሙ ስለ ዝነበረ፣ በቲ ዝበሎ ቃሉ እሙን ሓቀኛ ስለ ዝኾነ ጎይታ እውን ሪኡ ፈትይዎ። ብጣዕሚ ፈትይዎ። ሓቂ ከዓ ኢኻ ኢሉ። እምበኣር ኢልዎ፣ ሓንቲ ተሪፋትካ፣ ሓንቲ ተሪፋትካ ኣላ። ኣይሰረቅካን፣ ኣይዘመውካን፣ ኣይሓሰኻን፣ ኣይዓመፅካን፣ ኣቦኻን ኣዴኻን እውን ኣኽቢርካ ኣለኻ። ሕዚ እምበኣር ሓንቲ ተሪፋትካ ኣላ። ናይ ፍፁምነት ስራሕ ሓንቲ ቀሪያትካ ኣላ። እዚ ኩሉሲ ሰሪሐዮ እየ። ካሊእ ስራሕ እንተልዩ ደኣ ንገረኒ ኢሉ ኣብ ሉቃስ፣ ኣብ ማቴዎስ ምዕራፍ 19 ከምኡ ኢሉ። እምበኣር ናይ ፍፁምነት ስራሕ እንድሕር ደሊኻ ኢሉ ጎይታ፣ ሓንቲ ተሪፋትካ ኣላ። ኪድ እሞ ኩሉ ዘለካ ሽጥ፣ ንድኻታት ሃብ፣ ኣብ መንግስተ ሰማያት ሃብቲ ክትረክብ ኢኻ። ሃብቲ ክትረክብ ኢኻ። መስቀልካ ኣልዒልካ ድማ ንዓ ተኸተለኒ በሎ። ናይ ፍፁምነት ስራሕ እንታይ እዩ? ኩሉ ነገርካ ሓዲግካ ንክርስቶስ ምስዓብ። ኩሉ ንብረትካ ሸይጥካ ንነዳያን መፅዊትካ ንክርስቶስ ምግልጋል። መስቀልካ ተሸኪምካ ማለት ናይ መከራ ከም ዘለካ ኣሚንካ፣ ኣብዚ ምድሪ እዚ ንርእስኻ ክሒድካ፣ ኣብዚ ምድሪ እዚ ንህይወትካ ንመከራ ደብሪኻ፣ ኣብቲ ዝመጽእ ዓለም ምእንቲ ብህይወት ክነብር ኢልካ፣ ኣብዚ ምድሪ እዚ መከራ ክትቕበል ምእንቲ፣ ኩሉ ንብረትካ ሓዲግካ ንዓ ተኸተለኒ። ናይ ፍጹምነት ስራሕ እዚኣ እያ ኢልዎ። ሕጊ ፈጺመ እየ፣ ካሊእ እንተልዩ ወስኸኒ። ሕጊ ፈጺምካ ንበር ተባሂሉ ነይሩ። ኣይ ካሊእ ኢኻ ተልዩ፣ ካሊእ ኢለ፣ እዚማ ፈጺመዮ እየ ስለ ዝበለ፣ እምበኣር ናይ ፍጹምነት ስራሕ እዚኣ እያ። ኩሉ ነገርካ ሓዲግካ ንዓ ተኸተለኒ፣ ንዓ ኣገልግል ኢሉ ምስ ጸውዖ፣ እዚ ሰብ እዚ፣ እቲ ሰብ መጀመርያ ዝተነገሮ ቃላት፣ መጀመርያ ዘውፅኦ ቃላት ጽቡቕ ነይሩ። ግን ጎይታ ኩሉ ነገርካ ሸይጥካ ንዓ ተኸተለኒ ክብሎ ከሎ ግን ብዙሕ ጥሪት ስለ ዝነበሮ፣ ብዙሕ ገንዘብ ስለ ዝነበሮ፣ በዚ ቃል እዚ፣ በቲ ናይ ጎይታ ኣነጋገሩ፣ በቲ ናይ ጎይታ ቃል ሓዘነ፣ እናጓሃየ እውን ከደ። ካሊእ ዝብሎ መሲልዎ ነይሩ እምበር፣ ንብረትካ ሸይጥካ፣ ኩሉ ነገርካ ሓዲግካ ንዓ ተኸተለኒ ዝብሎ ኣይመሰሎን። ኩሉ ነገርካ ሸይጥካ ተኸተለኒ ምስ በሎ፣ ሓዚኑ፣ ጉህዩ፣ ዝኹላ ንብረተይ፣ ዝኹላ ገንዘበይ ከመይ ገይረ ሸይጠ ንክርስቶስ ንዕኡ ክኽተል ይኽእል? እዚማ ክገብሮ ኣይክእልን ኢሉ እናጓሃየ፣ መጀመርያ እዚ ኩሉ እናተመክሐ እናተዛረበ ዝነበረ ሰብ ርእሱ ደፊኡ ቀስ ኢሉ ሓሊፉ ከደ። ንብረቱ ስለ ዝጠለፎ፣ ሃፍቱ ስለ ዝጠለፎ፣ ንክርስቶስ ካብ ምግልጋል፣ ንክርስቶስ ካብ ምሕጓስ፣ ናይዚ ዓለም እዚ ንብረትን ናይዚ ዓለም እዚ ሃፍትን ጠሊፉ ኣትሪፍዎ ነዚ ሰብ እዚ። ጎይታ ንደቀ መዛሙርቱ እንታይ ኢልዎም? ናብ ደቀ መዛሙርቱ እናጠመተ፣ ንዓቶም እናተመልከተ፣ ገንዘብ ዘለዎ ናብ መንግስተ ሰማያት ክኣትው፣ ሃብታም ናብ መንግስተ ሰማያት ክኣትውሲ ክንደይ ከቢድ እዩ፣ ክንደይ ከይከብድ ኢሉ። ናብ መንግስተ ሰማያት ክኣቱ፣ ኣብዚ ክነስተውዕሎ ዝግባእ፣ ማለት ናይ እግዚኣብሔር ሰብ ዝኾነ ሃፍታም ኣይጸድቕን ማለት ኣይኮነን። ሃፍታምሲ ኩሉ ነገሩ ሓዲጉ ኣገልጋሊ ወንጌል ክኸውን ክምንን ኣይኽእልን። ንብረቱ ሓዲጉ ንክርስቶስ ክስዕብ ኣይኽእልን። ንክርስቶስ ከገልግል እየ ጥራሕ ኢሉ ኩሉ ንብረቱ ክሸይጥ ኣይኽእልን ማለት እምበር፣ ሃፍታም ንክርስቶስ ኣሚኑ፣ ሕጊ ክርስቶስ እንዳፈጸመ፣ እቲ ገንዘቡ እውን ናይ ክርስቶስ ምዃኑ ፈሊጡ ጽቡቕ ነገር እንተሰሪሕሉ ኣይጸድቕን ማለት ኣይኮነን። ኣብዚኣ ክነስተውዕላ ዝግባእ፣ እቲ ሃፍታም መንእሰይ ኩሉ ነገሩ ሓዲጉ ምኽታል ስለ ዝኣበየ፣ ኩሉ ነገርካ ሓዲግካስ ናብ ናይ እግዚኣብሔር መንግስቲ፣ ናብ ወንጌል ምስባኽ፣ ናብ ወንጌል፣ ናብ ክርስቶስ ናብ ምግልጋል ምምጻእሲ ክንደይን ይኸብድ፣ ከቢድ እዩ ኢሉ ንደቀ መዛሙርቱ ነገሮም። ደቀ መዛሙርቲ ጎይታ ግን ኣብዚ እንታይ እዮም ኢሎም? በዚ ቃል እዚ ብጣዕሚ ተገሪሞም። ሃፍታም ከመይ ኢሉ ክጸድቕ? ሃፍታም ናብ መንግስቲ እግዚኣብሔር ክኣቱስ ከቢድ እዩ ስለ ዝበሎም ብጣዕሚ ተደነቑ። እንታይ እዩ ዝብል ዘሎ? መን ደኣ እሞ ክጸድቕ ይኽእል? ዝብል ሓሳብ ኣብ ውሽጦም ስለ ዝኣተወ እዩ። ጎይታ እንታይ ኢልዎም? ደቀይ፣ ብሃብቲ ዝተኣማመኑ ናብ መንግስቲ እግዚኣብሔር ምእታው ከመይ ከቢድ እዩ። ግልጺ ገይርዎ። ብሃብቶም ዝተኣማመኑ፣ ብንብረቶም ዝተኣማመኑ፣ ካብ ክርስቶስ ገንዘቦም ዘቕድሙ፣ ካብ ክርስቶስ ናይዚ ዓለም እዚ ረብሓ፣ ናይዚ ዓለም እዚ ጥቕሚ ዘቕድሙ ናብ ናይ እግዚኣብሔር መንግስቲ ክኣትዉ ኣይኽእሉን። ከቢድ እዩ። ፈጺሙ ክኣትዉ እውን ኣይኽእሉን። ዘይኣትውሉ እንታይ ስለ ዝኾኑ? ካብ ክርስቶስ ንብረቶም ስለ ዘቐደሙ፣ ካብ ክርስቶስ ገንዘቦም ስለ ዘቐደሙ። ንክርስቶስ እንተቐዲሞም፣ ንብረቶም ኩሉ ድሕሪት ገይሮም፣ ኩሉ ድማ ክርስቶስ ከም ዝሃቦም እንድሕር ኣሚኖም ግና፣ እቲ ንብረቶም እውን ጽቡቕ እንድሕር ሰሪሖምሉ ክኣትዉ ይኽእሉ እዮም። ናይ እግዚኣብሔር መንግስቲ ክወርሱ ይኽእሉ እዮም። ልክዕ ከም እነ ኣቦና ኣብርሃም ዝበሉ፣ ከም እነ ኣቦና እዮብ ዝበሉ ሃፋትም፣ እቲ ሃብቶም ዝጥቀምሉ፣ እቲ ሃብቶም ንጽቡቕ ስራሕ ዝሰርሕሉ ሰባት፣ እዚኣቶም ናይ እግዚኣብሔር፣ እቲ ሃብቶም እውን፣ እቲ ንብረቶምን እቲ ሃብቶምን ናይ እግዚኣብሔር እዩ። እዚኦም እቶም ካብ ክርስቶስ ገንዘቦም፣ ካብ ክርስቶስ ንብረቶም ዘኽብሩ ሰባት ግና ናይ እግዚኣብሔር መንግስቲ ክኣትዉ ኣይኽእሉን ኢሉ ጎይታና ኢየሱስ ክርስቶስ ግልጺ ገይሩሎም። ሃብታም ናብ መንግስቲ እግዚኣብሔር ካብ ዝኣቱሲ ኢሉ፣ ጊመል ብዓይኒ መርፍእ ክሓልፍ ይቐልል። ሃብታም ናብ መንግስቲ እግዚኣብሔር ካብ ዝኣቱ፣ ሃብታም ናይ ክርስቶስ ኣገልጋሊ ካብ ዝኸውን፣ ሃብታም ንክርስቶስ ኣገልጊሉ መንግስተ ሰማያት ካብ ዝወርስሲ፣ ጊመል ብዓይኒ መርፍእ ክሓልፍ ይቐልል። ጊመል ብዓይኒ መርፍእ ክሓልፍ ከቢድ እዩ። ዝከኣል ኣይኮነን። ዓይኒ መርፍእ ጸባብ እያ። ምስ ጊመል ዝመጣጠን ኣይኮነን። ብጣዕሚ እያ ንእሽተይ። ጊመል ከዓ ብጣዕሚ ዓብዪ ፍጥረት እዩ። ክሓልፍ ኣይኽእልን። ሃብታም እውን ኩሉ ነገሩ ሓዲጉ ንክርስቶስ ከገልግል ኣይኽእልን። ኩሉ ነገሩ ሓዲጉ ንክርስቶስ ክስዕብ ክምንን ኣይኽእልን። ኩሉ ነገሩ ሓዲጉ ግና እንድሕር መኒኑ ናይ ክርስቶስ ኣገልጋሊ ይኸውን ኣሎ። እዚ እዩ ዝብል ዘሎ ጎይታ። ኩሉ ነገሩ ሓዲጉ እዚ ክኽተል ኣይኽእልን። ጊመል ብዓይኒ መርፍእ ንኽሓልፍ ጭንቂ ከም ዝኾነ፣ ከቢድ ከም ዝኾነ፣ ሃፍታም እውን ኩሉ ነገሩ ሓዲጉ ናብ መንግስቲ እግዚኣብሔር ክመጽእ ጭንቂ እዩ፣ ከቢድ እዩ፣ ብጣዕሚ ከቢድ እዩ። እንተመጺኡ ግና ክድሕን እዩ። ኣብዚ ክነስተውዕሎ ዝግባእ፣ ብዘይምርዳእ ሃፍታም ኣይጸድቕን ክበሃል እንከሎ፣ ኩሉ ነገሩ ሓዲጉ ኣይምንንን እዩ ዝብል ዘሎ እምበር፣ ትኽክለኛ ናይ እግዚኣብሔር ዝኾነ ሃፍቲ ዘለዎ ሰብ፣ እቲ ሃፍቲ እውን እንተሰሪሕሉ ኣይጸድቕን ማለት ኣይኮነን። ክነስተውዕሎ ዝግባእ፣ ሃፍቲ እውን እግዚኣብሔር ኣይፈቱን ማለት ኣይኮነን። ቅዱስ ዝኾነ ሃፍቲ፣ ንእግዚኣብሔር እተግልግለሉ ሃፍቲ እግዚኣብሔር ይህብ እዩ። ሰይጣናዊ ዝኾነ ሃፍቲ እግዚኣብሔር ዘይፈትዎ እምበር፣ ንእግዚኣብሔር ንኣገልግሎት ክርስቶስ ዝውዕል ሃፍቲ ተኾይኑ እግዚኣብሔር ይፈቱ እዩ። ጥራሕ እግዚኣብሔር ዘይፈቱ ካብ ንክርስቶስ፣ ካብ ንእግዚኣብሔር ንንብረቱን ንሃፍቱን ዝተኣማመን ሰብ፣ እዚ ሰብ እዚ እግዚኣብሔር ኣይፈትዎን፣ ሃፍቱ እውን ናይ ሰይጣን እዩ። ንብረቱ ናይ እግዚኣብሔር፣ ሃፍቱ ናይ እግዚኣብሔር፣ ኣገልግሎቱ እውን ንእግዚኣብሔር ዝገብር ሃፍታም እንተኾይኑ ግና፣ እዚ ናይ እግዚኣብሔር ሰብ እዩ፣ ንብረቱ እውን ናይ እግዚኣብሔር እዩ። ኣብዚ ግን ናይ ጎይታ ደቀ መዛሙርቲ ሃዋርያት ብጣዕሚ ተገሪሞም መቸም ከምዚ ክብሎም ከሎ። ንሳቶም እውን እንታይ ኢሎም? እሞ እንድሕር ከምዚ ኮይኑሲ መን ኮን ይድሕን? መን ክድሕን ይኽእል? ዝድሕን ሰብ ኣይርከብን። እንድሕር ሃፍታም ከምዚ ኩሉ ነገሩ ሓዲጉ ዘይኽተል ኮይኑስ መን ደኣ ክድሕን ይኽእል? ናይ እግዚኣብሔር መንግስቲ እዚ መን ደኣ እዩ ክወርሳ? ኢሎም ነንባዕሎም ከምኡ ተባሃሃሉ። ጎይታ ናብኣቶም እንዳጠመተ እንታይ ኢልዎም? እዙይ ኢልዎም። ብእግዚኣብሔር እምበር ብሰብ ኣይከኣልን። ብእግዚኣብሔር ግና ኩሉ ይከኣል እዩ። ኩሉ ንብረትካ ሓዲግካ ምስዓብ ብናይ እግዚኣብሔር ረድኤት፣ ብናይ እግዚኣብሔር ሓጋዝነት እዩ ዝከኣል እምበር ብናይ ሰብ ኣይከኣልን። ብናይ እግዚኣብሔር እዩ ዝከኣል። ብእግዚኣብሔር ግና ኩሉ ይከኣል እዩ። ከምዚ ክትብሉ እንከለኹምሲ ዝምንን ሰብ ጥራሕ ዝጸድቕ፣ እንድሕር ዝመነነ ሰብ ጥራሕ ዝጸድቕ እንድሕር ኮይኑሲ፣ እሞ ኩሉ ደኣ ከመይ ኢሉ ክምንን ይኽእል? ከመይ ገይሩ ደኣ ኩሉ ናይ እግዚኣብሔር መንግስቲ ክወርስ ይኽእል? ኢሎም እዮም ሃዋርያት ሓሲቦም ዘለዉ። እንታይ ኢልዎም ጎይታ ግን? እዚሲ ሰብ ኩሉ ንብረቱ ሓዲጉ ንክርስቶስ ክኽተል ዝኽእል ብናይ እግዚኣብሔር ፍቓድ፣ ብናይ እግዚኣብሔር ሓገዝ፣ ብናይ እግዚኣብሔር ረድኤት እምበር ብናይ ሰብ ሓይልን ብናይ ሰብ ፍቓድን ኣይኮነን። ብሰብ ኣይከኣልን። ብሓጺሩ ብናይ ሰብ ሓሳብ፣ ብናይ ሰብ ድሌት ኣይከኣልን። ብናይ እግዚኣብሔር ሓጋዝነት፣ ብናይ እግዚኣብሔር ረድኤት ጥራሕ እዩ ዝከኣል እምበር ብናይ ሰብሲ ኣይከኣልን። እንታይ እዩ እዚ? ኩሉ ነገር ሓዲግካ ንክርስቶስ ምስዓብ ማለት እዩ። ጴጥሮስ ኣብዚ ግዜ እዚ እንታይ ኢሉ? ከምዚ ክብሉ እንከለዉ፣ ጎይታ፣ እዚ ብእግዚኣብሔር እምበር ብሰብ ኣይከኣልን። ኩሉ ነገር ሓዲግካ ምኽታል እግዚኣብሔር ዝሓገዞ፣ መንፈስ ቅዱስ ዝረድኦ፣ መንፈስ ቅዱስ ዘለዓዓሎ ሰብ እምበር ሰብ ብናቱ ሓሳብ ክገብሮ ኣይኽእልን ኢሉ ጎይታ ምስ ነገሮም፣ ጴጥሮስ እንታይ ኢሉ? እንሆ እምበኣር ንሕና ኩሉ ሓዲግና ተኸቲልናካ ኣለና። ኩሎም እውን ኩሉ ሓዲግና ተኸቲልናካ ኣለና ክብልዎ ጀሚሮም። እንታይ እዩ ዓስብና? ጴጥሮስ፣ ንሕና ኩሉ ሓዲግና ተኸቲልናካ ኣለና። እምበኣር ናትና ዋጋ እንታይ እዩ? ኩሎም እውን ከምኡ እዮም ኢሎም። ጎይታ እንታይ ኢሉ ይመሊስሎም? ብሓቂ እብለኩም ኣለኹ፣ ምእንታይን ምእንቲ ወንጌለይን ኢሉ። እቲ ሰብ ምእንቲ እንታይ ኢሉ እዩ ገዝኡ ንብረቱ ኩሉ ሓዲግካ ምኻድ ኣብይዎ ነይሩ? ምእንቲ ቃል ክርስቶስ ምስባኽን ምእንቲ ክርስቶስ ምስዓብን ኢሉ ምኽታል ኣብይዎ ነይሩ። ጎይታ እውን ኣብዚ ንሕና ደኣ እሞ ዓስብና እንታይ እዩ ኢሎም ክሓቱ ከለዉ ሃዋርያት እንታይ ኢልዎም? ብሓቂ እብለኩም ኣለኹ፣ ምእንታይን ምእንቲ ቃለ ወንጌልን ኢሉ ገዛ ወይ ኣሕዋት፣ ኣሓት፣ እኖ፣ ኣቦ፣ ሰበይቲ፣ ውሉድ፣ ገራሁ ዝሓደገ፣ ግራቱ ዝሓደገ ሰብ፣ ውሉዱ ዝሓደገ ሰብ፣ ውሉዱ ዝሓደገ ሰብ ሕዚ ኣብዚ ዓለም እዚ ኣብዚ ዓለም እዚ እንከሎ ገዛ፣ ኣሕዋት፣ ኣሓት፣ እኖ፣ ውሉድ፣ ግራት 100 ዕጽፊ ዘይኽፈል፣ ኣብ ዝመጽእ ዓለም ከዓ ናይ ዘለኣለም ህይወት ዘይቕበል ሓደ እኳ የለን። ንስኻትኩም ዝተኸተልኩምኒ፣ ኩሉ ነገር ሓዲግኩም ዝተኸተልኩምኒ፣ ኣሕዋትኩም፣ ገዛኹም፣ ንብረትኩም፣ ኩሉ ነገር ሓዲግኩም ዝተኸተልኩምኒ፣ ኣብዚ ምድሪ እዚ ምስ ስደት እንከለኹም፣ እናተሰደድኩም፣ እናተገፋዕኹም፣ መከራ እናተቐበልኩም እንከለኹም፣ 100 ዕጽፊ ገዛ፣ ኣሕዋት፣ ግራት፣ ንብረት ትረኽቡ ኢሉ ጎይታ። ዘይረክብ የለን ኢሉ። እንታይ እዩ እቲ ዝርከብ? ሓደ ሰብ ኩሉ ነገሩ ሓዲጉ ንክርስቶስ ክስዕብ እንከሎ 100 ዕጽፊ ዝኾኑ ኣሕዋት ይረክብ። ብክርስቶስ ዝኣምኑ ማለት እዩ። 100 ዕጽፊ ዝኾኑ። ደቁ ክሓድግ እንከሎ 100 ዕጽፊ ዝኾኑ ብክርስቶስ ዝኣምኑ ደቂ ይረክብ። ከምኡ እውን ኣቦን እኖን ይረክብ። ክንዲ ኣቦኡ እግዚኣብሔር፣ ክንዲ ኣዲኡ እውን ኣዴና ቅድስት ድንግል ማርያም፣ ክንዲ ኣሕዋቱ፣ ክንዲ ኣሓቱ ከዓ ንቅዱሳን ጻድቃን ይገብር። ዝበለጸ ይረክብ። እንታይ ዝገበረ? ኣብዚ ዓለም እዚ ኩሉ ነገሩ ሓዲጉ ንክርስቶስ ዝሰዓበ፣ ኩሉ ነገሩ ሓዲጉ ንክርስቶስ ዝተኸተለ፣ ኩሉ ነገሩ ሓዲጉ ምእንቲ ክርስቶስን ምእንቲ ወንጌልን ኢሉ ንብረቱ ኩሉ ሓዲጉ ንክርስቶስ ዝተኸተለ፣ ኣብዚ ዝመጽእ ዓለም ከዓ ናይ ዘለኣለም ህይወት ይቕበል። ዘይቕበል ሓደ እኳ የለን ኢሉ ጎይታ። ኣብ ዝመጽእ ዓለም ማለት ኣብ መንግስተ ሰማያት፣ ኣብ ናይ እግዚኣብሔር መንግስቲ ኩሉ ናይ ዘለኣለም ህይወት ይወርስ። ኣብዚ ምድሪ እዚ 100 ኣሕዋት ዕጽፊ፣ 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 ብኹሉ ዕጽፊ ይረክብ። ብዙሓት ኣሕዋት ይረክብ ብክርስቶስ ዝኣምኑ። ብዙሓት ኣሓት ይረክብ ብክርስቶስ ዝኣምኑ። ኣብዚ ምድሪ እዚ እንከሎ ምስ ስደት፣ ምስ መከራ፣ ምስ ግፍዒ ኮይኑ ክንድዚ ዝኾኑ ኣሕዋት ዘጸናንዕዎ፣ ዘበረታትዕዎ ብዙሓት ኣሕዋቱ ይረክብ። ኣብቲ ዝመጽእ ዓለም ከዓ ናይ ዘለኣለም ህይወት ይወርስ። ንዘለኣለም ምስ ክርስቶስ ህያው ኮይኑ ይነብር። ምስ ክርስቶስ ነጊሱ ይነብር። ብዙሓት ቀዳሞት ዳሕረዎት ክኾኑ እዮም፣ ዳሕረዎት ድማ ቀዳሞት ክኾኑ እዮም ኢሉ ጎይታ። ብዙሓት ቀዳሞት ፈሪሳውያን፣ ኣይሁድ ቀዳሞት ነይሮም፣ ዳሕረዎት ኮይኖም። ንክርስቶስ ኣይኣመኑን፣ ናይ ክርስቶስ ቤዛነት ኣይኣመኑን፣ ክድሕኑ ኣይከኣሉን። ዳሕረዎት ሃዋርያት፣ ዳሕረዎት ኣህዛብ ድማ ቀዳሞት ኮይኖም። እቲ ብክርስቶስ ዝተፈጸመ ቤዛነት ኣሚኖም ናይ እግዚኣብሔር መንግስቲ ወሪሶም። ብዙሓት ቀዳሞት ተባሂሎም ዘለዉ ፈሪሳውያንን ኣይሁድን፣ ዳሕረዎት ተባሂሎም ዘለዉ ከዓ ሃዋርያትን ኣህዛብን። ዳሕረዎት ስለ ዝነበሩ፣ ሃዋርያት ዝተናሕቁ እዮም ነይሮም፣ ኣህዛብ እውን ዝተናሕቁ ህዝቢ ነይሮም። ብክርስቶስ ኣሚኖም ናይ ዘለኣለም ህይወት ረኺቦም። ሃዋርያት እውን ናይ ክርስቶስ ኣገልገልቲ ኮይኖም ሽልማቶም ረኺቦም፣ ናይ እግዚኣብሔር መንግስቲ ወሪሶም፣ ብክርስቶስ ተጸዊዖም፣ ናይ ክርስቶስ ኣገልገልቲ ኮይኖም። እምበር መጀመርያ ዳሕረዎት እዮም ነይሮም። ኣብቲ ናይ ክህነት ስልጣን ኣይነበሮምን፣ ምሁራት ኣይነበሩን። ኣብ ስራሕቲ ዝተጸመዱ፣ ኣብ ምስጋር ዓሳ ዝተጸመዱ ሰባት እዮም ነይሮም። ንክርስቶስ ብምኽታሎም ግን ክቡራት ኮይኖም። ኣህዛብ እውን ብክርስቶስ ብምእማኖም ክቡራት ኮይኖም፣ ናይ ዘለኣለም ህይወት ወሪሶም። እዚ እዩ ከዓ ጎይታና ብዙሓት ዳሕረዎት ቀዳሞት ክኾኑ እዮም፣ ቀዳሞት ከዓ ዳሕረዎት ክኾኑ እዮም ዝበለሉ ማለት እዩ። ኣብዛ ሳልሰይቲ ክፍሊ እዚኣ ንምሃሮ ትምህርቲ ቀዳማይ ነገር ሕቶ ሓደ መንእሰይ ሰብኣይ ንጎይታ ሕያዋይ ኢልዎ። ጎይታ ንምንታይ ሕያዋይ ትብለኒ ዝበሎ ምኽንያት ግን ውዳሴ ከንቱ ስለ ዝደለየ እዩ። እቲ ሰብ ውዳሴ ከንቱ ደልዩ ስለ ዝኾነ ውዳሴ ከንቱ ኣይትድለዩ እዩ። ኣብዚ ዘሎ ዓባይ ትምህርቲ ውዳሴ ከንቱ ኣይትድለዩ። ጎይታይ ክትበሃሉ፣ ጎይታይ ክብሎ ከሎ እቲ ሓደ፣ እቲ ሓደ እውን መሊሱ ጎይታይ ክብሎ ኣይትድለዩ። ኣሕዋት ኢኹም፣ ከም ኣሕዋት መጠን ተኸባበሩ እምበር ውዳሴ ከንቱሲ ኣብ መንጎኹም ኣይሃሉ። ልባዊ ዘይኮነ ኣፍኣዊ ዝኾነ ክብሪ ኣብ ውሽጥኹም ኣይሃሉ። ንምባል እዩ ጎይታ ከምዚ ዘሎ። እዚ ሰብ እዚ ውዳሴ ከንቱ ደልዩ ስለ ዝመጸ፣ ንኹሉ ድማ ውዳሴ ከንቱ ኣይትድለዩ። ሰብ ከኽብረኩም፣ ሰብ ልዕል ከብለኩም፣ ሰባት ኣቦታት፣ ጎይቶት ክብለኩም ሲ ኣይትድለዩ። ንምባል እዩ እቲ ዓብዪ ትምህርቲ ናብዚ ክነስተውዕሎ ዝግባእ። በርግጽ ኩሉ ሰብ ከም ሓውና ኢና ክነኽብሮ ዝግባእ እምበር፣ ብውዳሴ ከንቱ ተጠሊፍና፣ ሰብ ከዓ ብውዳሴ ከንቱ ክንጠልፍ ከም ዘየብልና እያ ተረድአና ቀዳማይ ነገር ማለት እዩ። ካልኣይ፣ ጎይታና ኢየሱስ ክርስቶስ ነቲ ሰብኣይ ሕጊ ኣብ ኦሪት ዘጸኣት ምዕራፍ 20 ዘሎ ሓሉ ኢሉ ከም ዝተናገሮ፣ እቲ ሰብኣይ ከዓ ካብ ብንእስነተይ ሓልየ እየ ኢሉ ንጎይታ ከም ዝተናገሮ፣ ጎይታ ከም ዝሓልዎ ፈሊጡ ነዚ ሰብ እዚ ፈትይዎ ነይሩ። እምበኣር ናይ ፍጽምነት ስራሕ ሓንቲ እያ ቀሪያትካ፣ ኩሉ ነገርካ ሓዲግካ መንን፣ ኩሉ ነገርካ ሓዲግካ ተኸተለኒ ምስ በሎ ግና ምምናን ከም ዝኣበዮ፣ ኩሉ ነገሩ ሓዲጉ ንክርስቶስ ምኽታል ከም ዝኣበዮ፣ እቲ ሃፍታም ሰብኣይ እንዳሓዘነ ብንብረቱን ብሃፍቱን እንዳጓሃየ ከም ዝኸደ፣ ጎይታ ብሃፍታም ናብ መንግስተ ሰማያት ኣይኣቱን ዝበለሉ ምኽንያት ግን እዚኣ ክነስተውዕላ ዝግባእ፣ ሃፍቲሲ እግዚኣብሔር ኣይፈቱን ማለት ኣይኮነን። እግዚኣብሔር ሃፍቲ ይህብ እዩ። እቲ እግዚኣብሔር ዝህቦ ሃፍቲ ግን ቅድስና ዝተመልኦ፣ ኣገልግሎት ዝተመልኦ እዩ። እዚ ንእግዚኣብሔር ዝሰርሐሉ ሰብ፣ ንኣገልግሎት ወንጌል፣ ነቶም ነዳያን ዝረድአሉ፣ ንዝተሸገሩ ሰባት ዝሕግዘሉ ሃፍቲ እንተኾይኑ፣ እዚ ናይ እግዚኣብሔር ሃፍቲ እዩ። እግዚኣብሔር እውን ይፈትዎ እዩ። ሃፍታም ኣይጸድቕን ዝተባህለ፣ ኩሉ ነገሩ ሓዲጉስ ኣይምንንን፣ ኣገልጋሊ ክርስቶስ ኣይኸውንን ማለት እምበር፣ ሃፍቲሲ ካብ እግዚኣብሔር መንግስቲ የውፅእ እዩ ማለት ኣይኮነን። ሓደ ሃፍታም፣ ሃፍታም ኮይኑ ስግኡን ደሙን ዝቕበል፣ ሕጊ እግዚኣብሔር ዝሕሉ፣ ዝምጽውት፣ ንነዳያን ዝሕግዝ፣ እቲ ሃፍቱ እውን ናይ እግዚኣብሔር ምዃኑ ዝኣምን፣ ሃፍቱ እውን ድሕሪ ክርስቶስ ገይሩ ዝኣምን ሰብ እንተኾይኑ፣ ናይ እግዚኣብሔር መንግስቲ ይወርስ እዩ። እዚ ብሓጺሩ ኣብ ልዕሊ ሃፍቱ ኣገልጋሊ እዩ ተሸይሙ ዘሎ። ኣብ ልዕሊ ሃፍቱ ኣገልጋሊ ምዃኑ ዝኣምን ሰብ ናይ እግዚኣብሔር መንግስቲ ይወርስ እዩ። ካብ ክርስቶስ ሃፍቱ፣ ካብ ክርስቶስ ንብረቱ ዝኣምን ሰብ ግና ናይ እግዚኣብሔር መንግስቲ ኣይወርስን ማለት ከም ዝኾነ እዩ። ኩሉ ነገሩ፣ ሃፍቱ፣ ንብረቱ ሓዲጉ ንክርስቶስ ዝተኸተለ ግን ኣብዚ ምድሪ እዚ 100 ዕጽፊ ኣሕዋት፣ ኣሓት፣ ኣኖ፣ ኣቦ ከም ዝረክብ፣ ናይ ዘለኣለም ህይወት ድማ ከም ዝወርስ እያ ተርድአና። ቀዳሞት ተባሂሎም ዘለዉ ኣይሁድ ፈሪሳውያን እዮም። ዳሕረዎት ተባሂሎም ዘለዉ ከዓ ሃዋርያትና ኣህዛብ እዮም ማለት እዩ። ኣብዚ ክንርድኦ ዝግበአና እቲ ዓብዪ ነገር ከዓ ኩሉ ነገርና ሓዲግና ክንብል እንከለና ካብቶም ዘይኣምኑ ቤተሰብ፣ ካብቶም እምነት ዘየብሎም ስድራ እምበር ንክርስቲያን ዝኾኑ ስድራ ምፍላይ ኣይኮነን ዝብል ዘሎ። ክርስቲያን ዝኾኑ ኣሕዋት ካብኣቶም ዘይተፈለየስ ክድሕን ኣይኽእልን ኣይኮነን ዝብል ዘሎ። ክርስቲያን እንተኾይኖም ወለድና ኣሕዋትናማ ብስጋ ኣሕዋትና፣ ብክርስቶስ እውን ኣሕዋትና። ብስጋ ወለድና፣ ብክርስቶስ ከዓ ኣሕዋትና። ካብዚኦምስ ዘፍሊ የብልናን። ዝበኣሰ ዝበለጸ ርክብ እዩ ዘለና እምበር ዘፍሊ ነገር የብልናን። እዛ ምፍልላይ ትብል ክንርዳእ ዝግባእ ካብ ኣይሁድነት ናብ ክርስቶስ፣ ካብ ካሊእ ሃይማኖት ናብ ክርስትና ምምጻእ እያ ተመልክት እምበር ኣብ ክርስትና ኮይንካ ምፍልላይ ኣይኮነትን ተመልክት። ክርስትያንማ ሓደ ኢና፣ ሓደ ኣካል ኢና ተባሂልና። ሓደ ኣካል ስለ ዝኾንና ኣብ መንጎና፣ ኣቦኻን ኣዴኻን እንድሕር ተኽብር ኮይንካ ንዓይ ክትኸውን ኣይትኽእልን ኢሉ እዩ ጎይታ ኢልና ኣቦናን ኣዴናን ካብ ምኽባር ድሕር ከይንብል፣ ንወለድና ክርስትያን እዮም ብደንቢ ጌርና ክነኽብሮም ይግባእ። ኣይኮነን ወለድና፣ ነቶም ክርስትያን ዝኾኑ ብሃይማኖት ኣሕዋትና ዝኾኑ ኩሉ ክነኽብር እዩ ዝግበአና። እዚኣ ተምልክት ዘላ እንታይ እያ? ካብ ሃይማኖት እያ። ካብ ሃይማኖት፣ ካብ ኣይሁድነት ናብ ክርስትና ክመፁ እንከለዉ ብዙሓት ብክርስቶስ ዝኣምኑ ኣሕዋት ይረኽቡ፣ ናይ ዘለኣለም ህይወት ከዓ ይወርሱ ንምባል እዩ ንሃዋርያት ጎይታ ከምኡ ዝብሎም ዘሎ። ንሃዋርያት እዩ ተዋሂቡ እቲ ቃል። ሃዋርያት ከዓ ካብ መን እዮም ተፈልዮም? ካብቶም ኣይሁድ ኣሕዋቶም፣ ካብቶም ኣይሁድ ቤተሰቦም፣ ንብረቶም፣ ካብኡ እዮም ተፈልዮም። ካብዚ ዝተፈለየ ማለት ከም ዝኾነ ክንርድኦ ይግባእ። ሓደ ሓደ ስኢሉ ብዘይ ዝተሓዋወስ ነገር ስለ ዘሎ ፈሊና ክንሕዘን ብደንቢ ጌርና ነስተውዕል። እዚኣ ኣብ ሃይማኖት እያ ተውግዕ ዘላ ማለት እዩ። ራብዐይቲ ክፍሊ ጎይታና ኢየሱስ ክርስቶስ ብዛዕባ ሞቱን መከርኡን ንሳልሳይ ግዜ ከም ዝተናገረ። ናብ ኢየሩሳሌም ክድይቡ ኣብ መንገዲ እናደየቡ እንከለዉ፣ ኣብ መንገዲ እንተለዉ ኢየሱስ ይቕድሞም ነበረ፣ ንደቀ መዛሙርቱ መሪሕዎም ይኸድ ነበረ። ንሳቶም ከዓ ተገረሙ፣ እንታይ እዩ ዝፈጥን ዘሎ ኢሎም ይግረሙ ነበሩ። እቶም ዝተኸተልዎ እውን ብዙሓት ሰባት ይኽተልዎ ስለ ዝነበሩ፣ እንታይ እዩ ዝፈጥን ዘሎ ኢሎም እቶም ዝኽተልዎ ዝነበሩ ሰባት ፈርሑ። ጎይታና ግን ነቶም 12 ደቀ መዛሙርቱ ንበይኖም ወሲዱ እቲ ክበጽሖ ዘለዎ፣ ኣብ ከተማ ኢየሩሳሌም ምስ ከደ እንታይ ከም ዝበጽሖ ክነግሮም ጀመረ። እንሆ ናብ ኢየሩሳሌም ንድይብ ኣለና፣ ንወዲ ሰብ ኣብ ኢድ ሊቃነ ካህናት፣ መምሃራን ሕጊ ከትሕዝዎ እዮም። ንሶም ድማ ንሞት ክፈርድዎ እዮም። ንኣህዛብ እውን ኣሕሊፎም ክህብዎ እዮም። ንሳቶም እውን ከላግጹሉ እዮም። እንትፍ እውን ክብልሉ እዮም። ክገርፍዎ እዮም። ክቐትልዎ እውን እዮም። ብሳልሰይቲ መዓልቲ እውን ክትስእ እዩ በሎም። ብዛዕባ ሞቱ፣ ብዛዕባ መከርኡ ንሳልሳይ ግዜ ክናገሮም ጀሚሩ። ክመውት እየ፣ ሞት ኣሸኒፈ ክትስእ እየ። ሊቃነ ካህናት ኣይሁድ ኣሕሊፎም ክህቡኒ እዮም። መከራ ንኣህዛብ ኣሕሊፎም ክህቡኒ እዮም። እቶም ወታደራት ከዓ ክሳለቑ። እዚ ኩሉ ጎይታ ቀዲሙ ትንቢት ዝናገሮ ነበረ፣ ኩሉ ተፈጺሙ እዩ። እቶም ወታደራት እንትፍ ኢሎምሉ፣ ተሳሊቖሞ፣ ሰላም ንዓኻ ይኹን ንጉሰ ኣይሁድ እንዳበሉ፣ ናይ እሾኽ ኣኽሊል ተቲዖም ኣብ ርእሱ ክሳዕ ዝገብሩሉ፣ ናይ ዘንጊ ሒዞም እውን ንጉስ ኢኻ ክብሉ ዘንጊ ሒዞም፣ ከለሜዳ ከዲኖም ብዙሕ ተሳሊቖምሉ እዮም። እዚ ነገር እዚ ቅድሚ ምዃኑ ጎይታና ኢየሱስ ክርስቶስ ኣቐዲሙ ንሃዋርያት የፍልጦም ነበረ፣ ንሃዋርያት ይነግሮም ነበረ ማለት እዩ። ኣብዛ ራብዐይቲ ክፍሊ እዚኣ ንምሃሮ ትምህርቲ ድማ እዚኣ እውን እናተምሃርናያ መፂና ኢና። ንሳልሳይ ግዜ ከም ዝተናገረ ጎይታ ጥራሕ እያ ተረድአና። ንሳልሳይ ግዜ ብዛዕባ ሞቱን መከርኡን ትንሳኤውን ጎይታና ኢየሱስ ክርስቶስ ከም ዝነገሮም። ሓምሸይቲ ክፍሊ ድልየት ደቂ ዘብዴዎስ፣ ድልየት ደቂ ዘብዴዎስ፣ ናይ ደቂ ዘብዴዎስ ድልየት፣ ናይ ደቂ ዘብዴዎስ ድልየት ዘይኮነ ናይ ኩሎም ሃዋርያት ድልየት እዩ ነይሩ። ሃዋርያት ዝደልይዎ ዝነበሩ ድልየት ደቂ ዘብዴዎስ ኣብዚኣ ጉልህ ኣቢሎም ስለ ዘውፅዎ ስለ ዝተናገርዎ ግን ድልየት ደቂ ዘብዴዎስ ኢልዎ እኒሀ ማለት እዩ። ያዕቆብን ዮሃንስ ክልቲኦም ደቂ ዘብዴዎስ ናብ ጎይታ ቀሪቦም መምህር ኢሎሞ። ኣብ ማቴዎስ ምዕራፍ 20 ካብ ቁፅሪ 20 ጀሚርና እንተሪእናዮ ኣዲኦም መፂኣ ከም ዝለመነትሉ እዩ ዝገልፅ፣ ከም ዝለመነትሎም እዩ ዝገልፅ። ኣብዚ ግና ያዕቆብን ዮሃንስን ክልቲኦም መፂኦም ንጎይታ መምህር ዝለመናልካ ኩሉ ክትገብረልናስ ንደሊ ኢና በልዎ። እዚ ማርቆስ ጽሒፉ ዘሎ ናይቶም ደቂ ዘብዴዎስ ድልየት ስለ ዝኾነ፣ በርግጽ ኣዲኦም እያ ለሚናትሎም፣ ግን ማርቆስ ናቶም ድልየት ካብ ኮነ ኢሉ እዩ ናይቶም ደቁ ጽሒፉ ዘሎ። ማቴዎስ ከዓ ኣዲኦም ስለ ዝተናገረት ስለ ዝለመነት ኣዲኦም ከም ዝለመነትሎም ጽሒፉ ኣሎ። ምንም ዝፈላለ ነገር የብሉን። እዚ ግልጺ እዩ። ማርቆስ እቲ ሓሳቦም ናይቶም ደቂ ሓሳብ ስለ ዝኾነ ናቶም ሓሳብ ጽሒፉ ኣሎ። ማርቆስ ከዓ እታ ማቴዎስ ከዓ ይቅርታ ኣዲኦም ስለ ዝለመነት ናዲኦም ጽሒፉ። ኣብዚ ግዜ እዚ መጺኦም ዝለመናካ ኩሉ ክትገብረልና ንደሊ ኢና በልዎ። ጎይታ እንታይ ኢልዎም? እንታይ ክገብረልኩም ትደልዩ? እንታይ ኢኹም ትደልዩ? ኢሉ ሓተቶም። እንታይ እዮም ኢሎሞ? ኣብ ክብርኻ ምስ ነገስካ ማለት እዩ፣ መንግስቲ ምስ ሓዝካ፣ መንግስቲ ሮም፣ ካብ ናይ ሮም ግዝኣት ምስ ኣውጻእኻና፣ ካብ ናይ ሮም ባርነት ምስ ኣውጻእኻና፣ ምስ ከበርካ፣ ምስ ነገስካ፣ ሓዴና ብየማንካ፣ ሓዴና ድማ ብጸጋምካ ክንቕመጥሲ ፍቐደልና በልዎ። ኣብዚ ግዜ እዚ ደቂ ዘብዴዎስ እቲ ሓደ ቀኛዝማች፣ እቲ ሓደ ግራዝማች ኮይኖም ክሽወሙ፣ ጌታ ስልጣን ምስ ሓዘ፣ ጎይታ ምስ ተሾመ፣ ከምዚ ዝበለ ስልጣን ክሕዙ እዮም ደልዮም። ሓዴና ብጸጋምካ፣ ሓዴና ብየማንካ ክንከውን ፍቐደልና ዝብልዎ ዘለዉ። ጎይታስ ካብ ናይ ሰይጣን ባርነት ዘውጽእ ዘይኮነስ፣ ካብ ናይ ሮም ባርነት ዘውጽእ መሲሉ እዩ ዝስምዖም ነይሩ ሃዋርያት ኩሎም። ክሽወመልና እሞ ንሕና ከዓ ናቱ መሳፍንቲ ኮይንና ክንነብር ዝብል ሓሳብ እዩ ነይርዎ እምበር፣ ወዲ እግዚኣብሔር ምዃኑ፣ ካብ ናይ ሰይጣን ባርነት ከድሕኖም ከም ዝመጸ ኣይተረድኦምን ነይሩ ሃዋርያት። ደሓር እዩ ተረዲእዎም። ድሕሪ መንፈስ ቅዱስ ምስ ወረደሎም፣ መንፈስ ቅዱስ ምስ ወረደሎም እዩ ኩሉ ነገር ተረዲእዎም እምበር፣ ሓደ ሻዕ ይጠራጠሩ፣ ሓደ ሻዕ ይኣምኑ እዮም ነይሮም። ኣብዚ ግዜ እዚ ድማ ፍቐደልና ኢሎም ንጎይታ ለመንዎ። ጎይታ እንታይ ኢልዎም? እቲ ልምንዎሲ ሓዴና ብጸጋምካ፣ ሓዴና ብየማንካ ክንከውን እዮም ኢሎሞ። እቲ ልምንዎሲ ኣይትፈልጡን ኢኹም። እንታይ ከም ትልምኑስ ኣይትፈልጡን። እቲ ኣነ ዝሰትዮ ጽዋእሲ ክትሰትዩ ዲኹም? እቲ ኣነ ዝጥመቖ ጥምቀትከ ክትጥመቑ ዲኹም? በሎም። እቲ ኣነ ዝሞቶ ሞት ትሞቱ ዲኹም? እቲ ኣነ ዝቕበሎ መከራኸ ክትቅበሉ ዲኹም? እዩ ዝብሎም ዘሎ ጎይታ። ጽዋእ ተባሂሉ ዘሎ ሞት እዩ፣ ጥምቀት ተባሂሉ ዘሎ ከዓ መከራ እዩ። ንሳቶም ከዓ እንታይ ኢሎሞ? እወ ንኽእል ኢና በልዎ። ኣብዚ ግዜ እዚ እወ ንኽእል ኢና ዝብሉ ዘለዉ ብናይ ቀደም ነበሩ፣ ናይ ቀደም ነበሩ መሳፍንቲ ነገስታት ነቶም ኣገልገልቶም፣ ነቶም ሓሻኽሮም እንታይ ዝብል መሓላ የምሕልዎም ነይሮም? ሞተይ ሞትኩም፣ መከራይ መከራኹም እዩ። በዚኣ ቃል በዚ መሓላ ዘምሒሎም ኣብ ጎኖም የቕምጥዎም ነይሮም። ሕዚ እውን ጎይታ ሞተይ ክትሞቱ ዲኹም፣ ጥምቀተይ ክትጥመቑ ዲኹም ክብሎም እንከሎስ፣ ከምቲ ናይ ነገስታት ዝነበረ ልምዲ ከምኡ ዝበለ ቃል ወይ ከዓ መሓላ ዘምሕሎም ዘሎ እዩ መሲልዎም ነይሩ። እወ ንኽእል ኢና ኢሎሞ። ሞትካ እውን ንመውት ኢና፣ መከራኻ እውን ንቕበል ኢና። እዚ እቶም ወታደራት ነቲ ንጉስ ዝሕልዉ፣ ነቲ ንጉስ ዘሕሽከሩ ወታደራት ዝምሕልዎ መሓላ እዩ። ሞትካ ሞትና እዩ፣ መከራኻ መከራና እዩ፣ በቃ ቅድሜኻ ይግበረና ኢሎም እዮም ምስኡ ዝቐርቡ ነይሮም። ሕዚ ከዓ እወ ንኽእል ኢና፣ ጥራሕ ሽሞና እምበር እወ ንኽእል ኢና በሉ። ጎይታ እንታይ ኢልዎም? ነቲ ኣነ ዝሰትዮ ጽዋእ ክትሰትይዎ፣ ነቲ ኣነ ዝጥመቖ ጥምቀት እውን ክትጥመቕዎ ኢኹም። ትኽክል። ከምቲ ኣነ ዝሞትክዎ ንዓይ እንዳገልገልኩም ክትሞቱ ኢኹም። ከምቲ ኣነ መከራ ዝቕበል እውን ንዓይ ብምግልጋልኩም መከራ ክትቕበሉ ኢኹም። ኣብ የማነይን ኣብ ጸጋመይን ምቕማጥ ግና ኣቦይ ንዘዳለወሎም እዩ እምበር ኣነ ኣይኮንኩን ዝህብ በሎ። ጎይታና ኢየሱስ ክርስቶስ ኣብ የማነይን ኣብ ጸጋመይን ዝቕመጥሲ እቲ ሰማያዊ ኣቦይ ዝፈቐዶ፣ እቲ ሰማያዊ ኣቦይ ዘዳለወሎም እምበር ኣነ ኣይኮንኩን ዝህብ። ሃዋርያት ኣብዚ ግዜ እዚ ናይ ጎይታ ንግስና ሞት እዩ። ኣብ መስቀል ኣብ ቀራንዮ ምውዓል እያ ናይ ጎይታ ትጽበዮ ዘላ፣ ሽሞት ዘይኮነትስ ኣብ ቀራንዮ ምውዓል እያ ትጽበዮ ዘላ። ሕዚ ኣብ ቀራንዮ ብየማንካን ብጸጋምካን ግበረና እዮም ዝብሉ ዘለዉ ብዘይ ምፍላጦም። ጎይታ ግን እንታይ ኢልዎም? እቶም ብጸጋመይን ብየማነይን ኮይኖም ዝስቀሉሲ ኣነ ኣይኮንኩን ዘዳልወሎም፣ ካልኦት እዮም፣ ካልኦት ኣለዉ ዝተዘጋጀዉ እዩ ዝብሎም ዘሎ፣ ንስኻትኩም ኣይኮንኩምን። እግዚኣብሔር ዘዘጋጀዎም፣ እግዚኣብሔር ምሳይ ዝስቀሉ፣ ምሳይ ክስቀሉ ዝተቐመጡ ሰባት ካልኦት እዮም እምበር ንስኻትኩምሲ ኣይኮንኩምን። ኣቦይ ዝፈቅድ እምበር ኣነ ኣይኮንኩን ዝፈቅድ ማለት ካልኦት እዮም። ምስ ጎይታ ዝስቀሉ ሰባት ሃዋርያት ስለ ዘይኮኑ እዩ ከምኡ ዝብል ዘሎ ጎይታ። እቶም ደቀ መዛሙርቲ፣ ደቂ ዘብዴዎስ ክልቲኦም ከምዚ ኢሎም ስልጣን ክቀዳደሙ እንከለዉ፣ ከምዚ ጌርካ ሹመና ክብሉ እንከለዉ፣ ኣነ ድማ ኣነ ኣይኮንኩን ብየማነይን ብጸጋመይን ዝገብር ሰማያዊ ኣቦ እዩ ኢሉ ጎይታ ምስ መለሰሎም፣ እቶም 10 ደቀ መዛሙርቲ እንታይ እዮም ኢሎም? ነዚ ነገር እዚ ሰሚዖም ብክልቲኦም ኣሕዋት ተቖጢዖም፣ ብያዕቆብን ብዮሃንስን ብጣዕሚ ተቖጢዖም። ንሕና ኣብዚ ኮፍ ኢልና ከለናስ እሶም ስልጣን ይቀዳደሙ ኣለዉ፣ ንሕና ኣብዚ ከለናስ እሶም ክሽወሙ ደልዮም ሹመና እንዳበሉ ይዛረቡ ኣለዉ ኢሎም በዞም ክልተ ኣሕዋት የመና ተቖጥዑ። ጎይታ ግን እንታይ ኢልዎም ጸዊዑ? ንኣህዛብ እቶም ሹመኛታቶም ከም ዝግዝእዎም፣ እቶም ዝተሾሙ ከም ዝገዝእዎም፣ እቶም ዓበይቶም ድማ ኣብ ልዕሊኦም ከም ዝስልጥኑ ትፈልጡ ኢኹም። ኣህዛብ እቶም ዝተሾሙ እዮም ዝገዝእዎም፣ እቶም ዕርዮም ስልጣን ዘለዎም፣ ብጣዕሚ ክብሪ ዘለዎም ግና እቶም ሽማግለታት፣ እቶም ዓበይቲ እዮም። ናይ ኣህዛብ ከምዚ እዩ፣ ስልጣኖም ኮነ እቲ ናብርኦም ከምዚ እዩ። ኣባኻትኩም ግን ኢሉ ጎይታ፣ ከምኡ ኣይኮነን። ኣባኻትኩም ከምኡ ኣይኮነን። ገዛኢ ክገዝእ ዝደሊ፣ ረጊጹ ክገዝእ ዝደሊ፣ ክኸብር ዝደሊ የለን ኣባኹም። ኣባኻትኩም ግን ኢሉ ጎይታ፣ እቲ ዓብዪ ክኸውን ዝደሊ እንታይ ይኹን? ኣገልጋሊኹም ይኹን። እቲ ኣብ ናይ እግዚኣብሔር መንግስቲ ክኸብር ዝደሊ ኣገልጋሊ ይኹን፣ ትሕት ይበል። እቲ ካባኻትኩም ልዕሊ ኩሉ ክኸውን ዝደሊ እውን ንሱ እውን ተኣዛዚኹም ይኹን። እንድሕር ዓበይቲ ክትኾኑ ደሊኹም ኣገልገልቲ ኩኑ። እንድሕር ልዕሊ ኩሉ ክትኾኑ ደሊኹም ድማ ተኣዘዝቲ ኩኑ። እምበር ስልጣን ሽሞት ኣይትቀዳደሙ። እንታይ ኢልዎም ጎይታ? ወዲ ሰብ ከገልግልን ህይወቱ ቤዛ ብዙሓት ክህብን እምበር ከገልግልዎ ኣይመፀን እሞ። ጎይታ ባዕሉ ናብዚ ምድሪ እዚ ክግልገል፣ ክነግስ፣ ክኸብር ኣይመፀን። ኣይመፃእኹን ኢሉ ባዕሉ። እንታይ ደኣ ክገብር መፂኡ? ህይወቱ ቤዛ ብዙሓን ገይሩ ክህብ፣ ህይወቱ ክሕልፍ ምእንቲ ብዙሓን ሰባት ኢሉ። ኣብዚ ምድሪ እዚ እውን ኣገልጋሊ ክኸውን ምእንቲ ንደቂ ሰባት ከግልግል እዩ መፂኡ። ንስኻትኩም እውን እሲ ኣገልገልቲ ክትኾኑ ድለዩ። ትሕት ኢልኩም እውን ንሰባት ኣገልግሉ እምበር ምድራዊ ስልጣን ኣይትድለዩ። ምድራዊ ሽሞት ክንሽወም ኢና ኢልኩም ሲ ኣይትመነዩ። ዓበይቲ ክትኾኑ እንተደሊኹም ትሕት በሉ። ክቡራት ክትኾኑ እንድሕር ደሊኹም እውን ኣገልገልትን ተኣዘዝትን ኩኑ። እዚ እንተኾይኑ ኢኹም ናይ እግዚኣብሔር መንግስቲ ክትወርሱ ትኽእሉ ኢሉ ኣረዳዲእዎም። ድሕሪ እዚ ከምዚ ኢሉ ምስ ገለጸሎም ጎይታ እንታይ እዮም ኢሎም? እምበኣር ንሕናስ ስልጣን ሒዞም ዝገዝኡና፣ ብደንቢ ዝኸብሩ መሲልና እምበር እንድሕር ትሕት ኢልካ ምግልጋል ኮይኑስ እንታይ ክገብረልና ኮይኑ ይትረፈና፣ ይትረፈና ኢሎም ኩሎም ስልጣን ሓዲጎም። እቲ ድልየት ስልጣን ካብ ናይ ኩሎም ልቢ ከምዚ ገይሩ ጎይታ ኣርሒቕዎ። እቲ ክኸብር ዝደልስ ኣገልጋሊ ክኸውን ኣለዎ። እቲ ልዕሊ ኩሉ ክኸውን ዝደሊ እውን ተኣዛዚ ክኸውን ኣለዎ። ልክዕ ከም በዓለይ፣ ከም በዓሉ፣ ከም ክርስቶስ፣ ከማይ ወዲ ሰብ ናብዚ ምድሪ እዚ ዝመፀ ከገልግል ስለ ዝኾነ ንስኻትኩም እውን ኣገልገልቲ ኩኑ ምስ በሎም ነዚ ነገር እዚ ተረዲእዎም ሓዲጎሞ እዮም። እቲ ስልጣን ምቅድዳም ዝነበረ እምበኣር ከምኡ እንተኾይኑስ ይሸወምዎ ኢሎም። ኣይ ንሕናስ ንገዝኦም፣ ኣብ ትሕቴና ንገብሮም መሲልና እምበር እንድሕር ነገልግሎም ኮይናስ ይትረፈና ኢሎም እቶም ክልተ እውን በዚ ተረዳዲኦም ኣረዳዲእዎም ጎይታ ማለት እዩ። ብሓፂሩ ኣብዛ ሓምሸይቲ ክፍሊ እዚኣ ንምሃሮ ትምህርቲ ደቂ ዘብዴዎስ ንጎይታና ኢየሱስ ክርስቶስ ኣብ የማንን ኣብ ጸጋምን ከቕምጦም ደልዮም ከም ዝለመንዎ፣ ጎይታና ኢየሱስ ክርስቶስ ግን እትልምንዎ ነገር ኣይትፈልጡን ከም ዝበሎም፣ እትልምንዎ ነገር ኣይትፈልጡን ማለት፣ ደቂ ዘብዴዎስ ምድራዊ ስልጣን እዮም ደልዮም፣ ጎይታ ግን ክነግስ ዘይኮነ ዝኸድ ዘሎ ክመውት እዩ ዝኸይድ ዘሎ። ምሳኻ ግበረና ማለት ከዓ ምሳኻ ክንመውት ማለቶም እዩ። ግን ንሃዋርያት ምስኡ ክሞቱ ዘይኮኑስ ገና ከገልግሉ እዮም ተሸይሞም፣ ወንጌል ክሰብኩ እዮም ተሸይሞም እምበር ምስ ክርስቶስ ክስቀሉ ኣይኮኑን ተጸዊዖም። ጽዋእ ተባሂሉ ዘሎ ሞት ክርስቶስ እዩ። ጥምቀት ተባሂሉ ዘሎ ከዓ መከራ ክርስቶስ እዩ። ሃዋርያ እቶም ደቂ ዘብዴዎስ ጥምቀትካ ጽዋእኻ ንሰቲ ኢና፣ ጥምቀትካ እውን ንጥመቕ ኢና፣ ጥምቀትካ እውን ንጥመቕ ኢና ዝበሉ፣ እቲ ከምቲ ናይ ቀደም ናይቶም ነገስታት ልምድን ባህልን መሲልዎም እዮም እወ ዝበሉ እምበር፣ ተረዲእዎም፣ ምእንቲ ክርስቶስ ዝቕበልዎ መከራ፣ ምእንቲ ክርስቶስ ዝሞትዎ ሞት ተረዲእዎም ማለትስ ኣይኮነን። ንሳቶም ዝሓሰብዎ ከምቲ ናይ ነገስታት መሓላ ዘምሕሎም ዘሎ መሲልዎም እምበር፣ እቲ ናይ ምእንቲ ክርስቶስ ዝቕበልዎ፣ ደሓር ዝቕበልዎ መከራ ከም ዘይኮነ። ጎይታ ግን ዝብሎም ዘሎ ጥምቀተይን መከራይን ክትቕበሉ ኢኹም ዝብሎም ዘሎ ደሓር ምእንቲ ክርስቶስ ስለ ዝሞቱ፣ ናብ ሞት ክሳዕ ሞት ስለ ዘገልገልዎ፣ መከራ እውን ምእንቲ ክርስቶስ ስለ ዝተቐበሉ፣ ኣብ የማንና ክርስቶስ ኣብ የማንን ኣብ ጸጋሙን ዝተቐመጡ ማለት ብየማን ክርስቶስ ብጸጋም ክርስቶስ ዝተሰቐሉ ግን ሃዋርያት ዘይኮኑ ጥጦስን ዳክርስን ዝተባሃሉ ክልተ ሸፋቱ ሰባት ከም ዝኾኑ፣ እዚኣቶም እውን ኣቐዲሞም ምስ ክርስቶስ ከም ዝስቀሉ፣ ኣብ ማእኸል ሸፋቱ ተሰቐልኩ፣ ምስቶም በደለኛታት፣ ምስቶም ዓመፀኛታት ተቖጸርኩ ተባሂሉ ኣብ ትንቢተ ኢሳይያስ 53 ትንቢት ከም ዝተነገረ፣ ኣቐዲሙ ንዓቶም ከም ዝተወሰነሎም፣ እዞም ሰባት እዚኣቶም ከዓ ምስ ጎይታ ተሰቒሎም፣ ኣብዚ ስሞም ኣይተገለጸን፣ ግን እዞም ሰባት እዚኣቶም ኣብ ሓደ ሓደ ታሪኽ፣ ኣብ ናይ ታሪኽ መጻሕፍቲ ከም ዝገልጾም፣ ጥጦስን ዳክርስን ከም ዝኾኑ እዮም ዝፍለጡ፣ እዞም ክልተ ሰባት ማለት እዩ። ብሓጺሩ ኣብዚ ምድሪ እዚ ኣብ ናይ ክርስቶስ መንግስቲ ዓብዪ ክኸውን፣ ኣብ ናይ እግዚኣብሔር መንግስቲ እውን ዓብዪ ክኸውን ዝደሊ ሰብ ድማ ትሑትን ኣገልጋልን ክኸውን ከም ዘለዎ፣ ናይ እግዚኣብሔር መንግስቲ ዝወርስ ሰብ ትሕት ዝበለ ኣገልጋሊ ከም ዝኾነ ሰብ ጥራሕ እዩ ናይ እግዚኣብሔር መንግስቲ ዝወርሳ። ዓብዪ እውን ዝኸውን ክብሪ እውን ዝረክብ ትሕት ዝበለን ኣገልጋሊ ዝኾነን ከም ዝኾነ እያ ተርድእ። ጎይታና ድማ ናብዚ ምድሪ እዚ ዝመፀ ንህይወቱ ቤዛ ብዙሓን ገይሩ ንኽህብ ናብዚ ንደቂ ሰባት እውን ኸግልግል ከም ዝመፀ እያ ተረድአና ማለት እዩ። ኣብዚ ክነስተውዕሎ ዝግባእ ድማ ክንዓቢ ክንከብር እንድሕር ደሊና፣ ልዕሊ ኩሉ ክንከብር፣ ልዕሊ ኩሉ ክንከውን እንድሕር ደሊና፣ ኣብዚ ምድሪ እዚ ኣገልገልትን ትሑታትን ክንከውን ከም ዘለና እያ ተረድአና ማለት እዩ። ሻድሸይቲ ክፍሊ ጎይታና ኢየሱስ ክርስቶስ ንበርጤሜዎስ ከም ዘሕወዮ። ጎይታና ኢየሱስ ክርስቶስ ናብ ኢያሪኮ ድማ ኣተወ። ናብ ኢያሪኮ ምስ ከደ፣ ኣብ ኢያሪኮ ምስ ደቀ መዛሙርቱ ምስ ብዙሕ ህዝቢ ክወፅእ እንከሎ በርጤሜዎስ ንሱ እውን ወዲ ጤሜዎስ እቲ ዕውር ኣብ ወሰን መንገዲ ተቐሚጡ ይልምን ነበረ። ኣቦኡ ጤሜዎስ ይበሃል። በር ማለት ውሉድ ማለት እዩ። ወዲ በርጤሜዎስ። ካሊእ ኣተረጓጎማ ወይ ከዓ ካሊእ ትርጉም እንታይ ኢሎም ዝህብዎ ኣለዉ? ጤሜዎስ ማለት ዕውር ማለት እዩ። በር ማለት በርግፅ ውሉድ ማለት እዩ ብእብራይስጥ። ጤሜዎስ ማለት ድማ ዕውር ማለት እዩ። ወዲ ጤሜዎስ ማለት ሲ ዕውር ወዲ ዕውር ማለት እዩ ዝብል ኣበሃህላ ኣሎ። ግን እዚ ሰብ እዚ ብግልፂ እቲ ዘርድእ ጤሜዎስ ኣቦኡ፣ በር ከዓ እቲ ሕሙም ማለት እዩ፣ ዕውር ዝነበረ ወዲ ዕውር፣ እቲ ወዲ ጤሜዎስ ዝተባሃለ ዕውር ነይሩ ማለት እዩ። እዚ ሰብ እዚ ኣብ ናይ ኢያሪኮ መንገዲ ምውፃእ ተቐሚጡ፣ ስለ ኣብ ወሰን መንገዲ ተቐሚጡ ይልምን ነበረ። ናይ ናዝሬት ኢየሱስ ጎይታና ኢየሱስ ክርስቶስ ምዃኑ ምስ ሰምዐ ድማ ዓው ኢሉ፣ "ኢየሱስ ወዲ ዳዊት፣ ወዲ ዳዊት፣ መሲሓዊ ዘርኢ፣ ናይ ዳዊት ዓሌት፣ መሓረኒ፣ ራህርሀለይ" እናበለ ክልምን ጀመረ። ብዙሓት ሰባት ግን ኣብዚ ግዜ እዚ ስቕ ክብል ገሰጽዎ። "ስቕ በል፣ ኣይትናገር" ኢሎም ስቕ ንኽብል ኣገደድዎ። ንሱ ግና ዝገደደ ዓው ኢሉ፣ "ኢየሱስ ወዲ ዳዊት መሓረኒ፣ ራህርሀለይ" እናበለ ድምፁ ኣስምዐ። ጎይታና ኢየሱስ ክርስቶስ ኣብዚ ግዜ ደው ኢሉ፣ "ጸውዕዎ" በለ፣ "ናብዚ ይምጻእ" በለ። ነቶም ዕውር ጸዊዖም ከዓ፣ "ኣይዞኻ፣ ተስእ፣ ኢየሱስ ከዓ ይጽውዐካ ኣሎ" ኢሎም ወሰድዎ። ጎይታ ዓው ኢሉ፣ "መሓረኒ፣ ራህርሀለይ" እናበለ ድምፁ ስለ ዘስምዐ፣ ጠጠው ኢሉ፣ "ጸውዕዎ" ኢሉ ጠጠው ኢሉ ተጸበዮ። ንሱ ከዓ ክዳኑ ደርብዩ ተሲኡ ናብቲ ጎይታ ናብ ኢየሱስ ዝነበሮ መጸ። "ንዓ ይብለካ ኣሎ" ምስ ተባሃለ ተሓጒሱ እንዳጎየየ ናብቲ ጎይታ ዝነበሮ መጸ። ጎይታ እንታይ ኢልዎ? "እንታይ ክገብረልካ ኢኻ ትደሊ? እንታይ ክገብረልካ ትደሊ?" ኢሉ ጠየቖ። እቲ ዕውር፣ "መምህር፣ ክርኢ እየ ዝደሊ።" ናይዚ ሰብ እዚ ጸገሙ እንታይ እዩ ነይሩ? ምርኣይ። ዕውር እዩ ነይሩ፣ ኣይርእን ነይሩ። "ራህርሀለይ፣ ኣድሕነኒ" ዝብል ነበረ፣ ክርኢ ደልዩ እዩ። "ክርኢ እየ ዝደሊ።" ጎይታ ከዓ እንታይ ኢልዎ? "ኪድ፣ እምነትካ ኣሕዋትካ እያ።" ሽዑ ንሽዑ ድማ እቲ ዕውር ዝነበረ ሰብ ረኣየ። ኣብ መንገዲ እውን ጎይታ ካብ ኢያሪኮ ይወፅእ ስለ ዝነበረ፣ ደድሕሪ ጎይታ ሓቢሩ እውን ተኸተሎ። ሓቢሩ ምስቶም ህዝቢ ንጎይታ ተኸተሎ፣ ምስኦም ከደ ኢሉ። ኣብዛ ሻድሸይቲ ክፍሊ እዚኣ ንመሃሮ ትምህርቲ ጎይታና ኢየሱስ ክርስቶስ ኣብ ኢያሪኮ ዝገበሮ ታሪኽ ንሓደ በርጤሜዎስ ዝተባሃለ ዕውር ከም ዝሐወየ፣ ዕውር ነይሩ። ጎይታና ኢየሱስ ክርስቶስ ከም ዝሐወዮ፣ ኣቦኡ እውን ጤሜዎስ ዝበሃል ሰብ ከም ዝነበረ፣ ኣቦኡ ጤሜዎስ፣ እቲ ውሉድ ከዓ በር ውሉድ ማለት እዩ። ብጥቕሉል ግን በርጤሜዎስ እናተባሃለ እዩ ዝፅዋዕ እዚ ዕውር እዚ ማለት እዩ። ጎይታና ኢየሱስ ክርስቶስ "ወዲ ዳዊት መሓረኒ" እናበለ ድምፁ ከም ዘስምዐ፣ እቶም ህዝቢ ከዓ ስቕ በል ኢሎም ዝገሰፅዎ፣ እቶም ኣይሁድ ተኣምር ክግበር፣ ድሕነት ክፍፀም ዘይደልዩ ስለ ዝነበሩ፣ ነቲ ሰብ ከይድሕን ምእንቲ "ጸጥ በል" ኢሎሞ። እሱ ግን ዓው ኢሉ ድምፁ ምስ ኣስምዐ፣ ጎይታና ኢየሱስ ክርስቶስ "ጸውዕዎ" ኢሉ ከም ዘሐወዮ። ጎይታ እዚ ምስ መጸ፣ "እንታይ ኢኻ ትደሊ?" ኢሉ ጠይቕዎ። "እንታይ ኢኻ ትደሊ?" "ክርኢ፣ ክርኢ እየ ዝደሊ ምስ በሎ፣ እምነትካ ኣድሒኑካ ኣሎ፣ ከም ድሌትካ። ጎይታ ከም ዝሕዊ፣ ከም ዘድሕን ስለ ዝፈለጠ ክርኢ እየ ዝደሊ ስለ ዝበሎ፣ እምነትካ ኣድሒኑካ ኣሎ ኢሉ ፈዊሱ ከም ዝሰደዶ እያ ተረድአና ማለት እዩ። ኣብዚ ንምሃሮ ትምህርቲ ጎይታ ንኹላትና እንታይ ኢኹም ትደልዩ እዩ ዝብለና። እንታይ ትደልዩ? እንታይ ኢኹም ትደልዩ? እንታይ ክገብረልኩም ይብለና። ንሕና ከዓ ብንጽህና ኮይንና ድሌትና ንንገሮ። ጎይታ እንታይ ኢኹም ትደልዩ እንዳበለ ኩሉ ግዜ ይጽበየና። ድሌትና ክፍጽመልና፣ ሓሳባትና ከሳኽዐልና እዩ ዝደሊ ጎይታ። ንሕና ድማ ብእምነትን ብንጽህናን ብቅድስናን ኮይንና ድሌትናን ሓሳብናን እቲ እንደልዮ ነገር ንጎይታ ንንገሮ። ከምቲ ነዚ ሰብ እዚ ከም እምነትካ ይኹነልካ ዝበሎ፣ ንዓና እውን ጎይታ ከም እምነትና ከም ዝገብረልና ግልጺ እዩ። ከም እምነትና ይፍጽመልና እዩ ጎይታ። እሞ እና ክቡራን ኣሕዋት፣ ጎይታ እንታይ ኢኹም ትደልዩ? እንታይ ክፍጽመልኩም? እንታይ ክገብረልኩም ይብለና ኣሎ እሞ፣ ብእምነትን ብንጽህናን ብቅድስናን ኮይንና ንጎይታና ንኢየሱስ ክርስቶስ እንለምኖ፣ እቲ ዝለመንናዮ ልመና ኩሉ ከዓ ከም ዝፍጸመልናን ከም ዝግበረልናን እውን ክንኣምን ኣለና ማለት እዩ። ስለ ዝነበረና ጻንሒት ቅዱስ እግዚኣብሔር ኣምላኽና ስሙ ዝኸበረን ዝተመስገነን ይኹን። ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ይብዝሐልና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።